ኣምባሳደረይ ፈታሒ ነውፂ፣ ኣስማዓኒ ባ ትበሪኽ ድምፂ። ንገረኒ ኣጋውል ፀሓይ፣ ክትዓርብ ድያ ክትበርቕ ሰማይ? ኣምባሳደረይ ፈታሒ ነውፂ፣ ኣስማዓኒ እንዶ ትበሪኽ ድምፂ። ንገረኒ ኣጋውል ፀሓይ፣ ክትዓርብ ድያ ክትበርቕ ሰማይ? ኣንታ ዓይኒ ብርከይ፣ ስገመይ፣ ስገመየ፣ ብርሃነይ፣ ብርሃነየ፣ ንዓኻ እንተ ሒዘ፣ ክሳድ እንተ ሒዘ። For I am my sister's keeper. I am my brother's keeper. I am my sister's keeper. ይሄ ብርጭቆ ባዶ አይደለም። ይሄ ብርጭቆ ባዶ አይደለም። አየር አለበት። በውስጡ አየር አለ። ውሃ ስታስገባ አየሩ ይወጣል። ልክ ውሃ ስጨምርበት ስፍራ ይለቃል። Nigerians and Indians were both colonized by the British. But the Indians rejected the British culture. They rejected the British religion. They rejected the British food. They rejected the British way of doing things and hold on to the British technology. አብዛኛው አፍሪካ እና ህንድ በኮሎኒ የገዛችው እንግሊዝ ናት። ሰላም ተኸታተልቲ ናይ ቻነል፣ ከመይ ቀኒኹም? ከመይ ትኾኑ? ሰናይ ክትኮኑ ናይ ወትሩ ምንዮተይ እዩ። ከምዚ ክትሰምዕዎ ዝጸናሕኩም፣ ኣብይ ኣሕመድ ብፕላጀሪዝም ወይ ከዓ ዘይሓሳባትካ ከም ናትካ ጌርካ ብምቕራብ ዝተፈልጠ መራሒ እናኾነ ይመጽእ ኣሎ። እቲ ካብ ካልኦት ሓሳባት ወይ ከዓ ዘረባ ምቕዳሕ ጸገም ኣይምኾነን ነይሩ። እቲ ጸገም ነቲ ዝዛረበሉ ዘረባ እውን ይኹን ኣብ ግብሪ ዘየተግብር መራሒ ብምዃኑ እዩ። ሓደ ካብቲ ኖቤል ፕራይዝ ክሽለም ከሎ እቲ እንኮ ጸሊም ቅድሚኡ ዝተሸለሞ ወይ ከዓ እንኮ እኳ ይብሎን እየ፣ ሓደ ካብቲ ብቐሊሉ ክርከብ ዝኽእል ሓሶት ዘረባ ተጠቂሙ ተጠቀመሉ፣ ኣነ ናይ ሓወይ ናይ ሓፍተይ ሓላዊ እየ ዝብል ዝነበረ ንህዝቡ ከጽንት ድሕር ዘይብል ሰብ ምዃኑ፣ ዘረባ ምቕዳሕ ጥራይ ዘይኮነሲ ነቲ ዝቐድሖ እውን ዘይጥቀም ሰብ ምዃኑ፣ በንጻሩ ዝኸይድ ሰብ ምዃኑ፣ ኣዝዩ ዘሕዝን መራሒ ናይ ኣፍሪካ፣ ንእሽተይን ዶክተር መራሒ እናተባህለ ድማ ንሽም ናይ ኣፍሪካ ብኣዝዩ ዓቢ ኣሉታዊ ስእሊ ዝገድፍ ዘሎ መራሒ እዩ። ንሱ ንግደፎ፣ ንኢትዮጵያ ምበልናዮ ነይርና። ዋላ እኳ እቲ ጽልዋ ንዓና እውን ዝበጽሕ ተኾነ፣ ኣብዚ እዋን እዚ ዝኸዶ ዘሎ ጎስጓስ፣ ብፍላይ ብኣፍ ደገ ባሕሪ ዝምልከት ድማ ብእንግሊሽ በቲ ማዕከናት ናይ ፕሮፓጋንዳ ናቱ ገይሩ ዝገብሮ ዘሎ ክንርእዮ ኢና። ንዕኡ ንታሪኽ ከዘንብዕ ዝፍትኖ ዘሎ ቅድሚ ክንደይ ዓመታት ንጹር ዝኾነ መልሲ ዝሃበሉ ፕሬዚደንት ኢሳያስ ዝተዛረቦ እውን ክንርኢ ኢና። ስለዚ ንኽልቲኡ ከነነጻጽር ክንፍትን ኢና። ብኻልእ መንገዲ ኣብይ ኣሕመድ ኣብዚ እዋን እዚ መን ዝያዳ ዳይሬክት ይገብሮ ከም ዘሎ፣ መን ይቆጻጸሮ ከም ዘሎ፣ ናይ መን ኣጀንዳ የሳልጥ ከም ዘሎ ዝገልጽ ኣገዳሲ ቪድዮታት ሼር ክገብር እየ። ካብኡ ድማ ብዙሕ ክንመሃር ኢና። ተመሳሳሊ ናይ በዓል CNN ዝጥቀምሉ ዝነበሩ መንገዲ ንኤርትራ ንምጽላም እውን ክንርኢ ኢና። ብሕጂ እውን ዝቕጽል ክኸውን ስለ ዝኽእል፣ ስለዚ ኣብዛ ቪድዮ እዚኣ ናይ ልምዓት ናይ ተስፋ ናይ ኤርትራ እውን ዘተንብህ ቪድዮታት ኣለኒ። ጽቡቕ ዜናታት ዘለዎ እውን ኣለኒ። ክሳብ መወዳእታ ተጸሚምኩም ስምዕዎ እናበልኩም ካብ መጀመርያ ላይክ ግበሩ፣ ሰፖርት ግበሩ። ንኹልና ዝጠቅም ኣርእስቲ ድማ ኣለና እናበልኩ መጀመርያ በቲ ዝንቡዕ ጎስጓስ ናቶም ክንጅምር ኣብ መጀመርያ ነዚ ሓበሬታ እዚ ንስማዕ። እዚ ናቶም ሚድያ ንእንግሊሽ ንኢንተርናሽናል ሚድያ ታሪኽ ኣጋጊኻ ንምእማን ዝጥቀምሉ ዘለዉ ታክቲክ እዩ። ክንፈልጦ ኣለና፣ ክንመሃረሉ ኣለና። Own Red Sea port. Why is Ethiopia landlocked in the first place? Ethiopia became landlocked after its province of Eritrea voted for independence in 1993 following a three-decade-long separatist conflict. So ኣብዚኣ ሰለስተ ኣርባዕተ ሰንተንስ ጥራይ ሙሉእ ብሙሉእ ሓሶት ንታሪኽ ዝዘንብዐ ዘረባ ሰሚዕና። መጀመርያ እንታይ እዮም ክብሉ ዘለዉ? ሚስኮንሰፕሽንስ፣ ጌጋ ስእሊ፣ ጌጋ ርድኢት ብዛዕባ ኢትዮጵያ ዘሎ ክንገልጸልኩም ኢና ኢሎም እዮም ዝገልጹ ዘለዉ። ቀዳመይቲ ሕቶ ድማ ኢትዮጵያ ስለምንታይ ኣፍ ደገ ባሕሪ ዘይብላ ሃገር ወይ ላንድሎክድ ክትከውን ክኢላ ንዝብል ሕቶ ክምልሱ ከለዉ፣ እዚ ድማ ቅድሚ ሒደት፣ ቅድሚ ሰለስተ ዴኬድ ወይ ከዓ ቅድሚ 30 ዓመት ኣቢሉ ሓንቲ ዞባ ናይ ኤርትራ ዝነበረት፣ ፕሮቪንስ ማለት እዩ፣ ሓንቲ ዞባ ናይ ኤርትራ ዝነበረት ነታ ሃገር ንኽንጽሉ ብዝቃለሱ ዝነበሩ ንኤርትራውያን ማለት እዩ፣ ንህዝባዊ ግንባር ነጸልቲ ሓይልታት ብዝገበርዎ ኣብ 1993 ተነጺላ ስለ ዝኸደት ወይ ከዓ ንምንጻል ስለ ዝመረጸት ሓንቲ ዞባ ናይ ኢትዮጵያ እያ ኣፍ ደገ ባሕሪ ዘይብላ። እዚ ኸዓ ውጹእ ሓሶት እዩ። ሓደ ኤርትራ ኣካል ናይ ኢትዮጵያ ኮይናትሉ ዝነበረት 32 ዓመት ጥራይ ኣብ ዝሓለፈ 400 ዓመት። ክደግመልኩም እየ። ኤርትራ ኦፊሻሊ ብሓይሊ ኣካል ናይ ኢትዮጵያ ዝኾነትሉ ኣብ ዝሓለፈ 300 ዓመት ተወሲድና ብሕፅር ዝበለ 32 ዓመት ጥራይ እዩ። እሳተን ድማ ነቲ ፌደሬሽን ጥሒሶም፣ ሓደ እቲ ፌደሬሽን ብድሌት ናይ ህዝቢ ኤርትራ ኣይነበረን፣ ኣንጻር ድሌት ህዝቢ ኤርትራ ዝነበረ ኮይኑ ነቲ ፌደሬሽን እውን ጥሒሶም እዮም ሒዞሞ ነይሮም። ስለዚ ኤርትራ ካብ ኢትዮጵያ ዝተነፀለት ዘይኮነሲ ብሓይሊ ተጎቢጣ ዝነበረት ሃገር ምዃና ፅንሕ ኢልና ክንሪኦ ኢና። ስለዚ ሓደ ካብቲ ታሪክ ኣበላሽኻ ንሰባት ምድንጋር ፍሉይ ክእለት ናይ ኢትዮጵያ ስለ ዝኾነ ንስምዓዮ። መጀመርያ እቲ ህዝቢ ኤርትራ ክመሃረሉን ክነቅሓሉን ክኽእል ኣለዎ። ብቐፃሊ ድማ እቶም ካልኦት ምሁራት ዋላ ሰለስተ ሰብ ይርኣይዎ ከምዚ ዓይነት ቪድዮታት ኣብ ትዊተር ሼር ክግበር እንተዝኽእል ዓብዪ ኣቓልቦ ንሰብ ክሕግዝ ምኽኣለ ዝብል ፃውዒት ይገብር ማለት እዩ። Let's go. Before that, it was briefly federated with the former Ethiopian Empire from 1952 to 1962 following a UN resolution before Addis Ababa abolished its autonomy. Eritrea was earlier controlled by Italy and the Ottoman Empire before that, but both it and Ethiopia have always shared very close socio-cultural, economic, and historical ties. ሕጂ ብተወሳኺ እንታይ ክገብሩ ይፍትኑ ኣለዉ? ገለ ሓቅታት እናጠቐሱ ነቲ ሓቂ ግን ምስ ሓሶት ክደባልቕዎ እዮም ዝፍትኑ ዘለዉ። እዚ ድማ ስለ ዘይፈልጡ ዘይኮነስ ኢንቴንሽናሊ ውራይ ኢልካ ነቲ ታሪክ ንምብልሻው ዝግበር እዩ፣ ነቲ ፕሮፓጋንዳ ንኸገልግሎም። ስለዚ እንታይ ይብሉ ፀኒሖም? ኤርትራ፣ ኢትዮጵያ ካብ ነዊሕ ወላ ኣብ ግዜ ቱርኪ ብንእሽተይ ይጠቕስዎ። ነቲ ፌደሬሽን ድማ ኣዲስ ኣበባ፣ ስርዓት ኣዲስ ኣበባ ሓደ ስርዓት ከም ዘፍረሶ እምበር ኢትዮጵያ ትድግፎ ከም ዘይነበረት። ኩሉ እዚ ዘረባ እዚ ሎድድ፣ ዕላምኡ ድማ ታሪክ ንምዝንባዕ ዝጥቀሙሉ መንገዲ ምዃኑ፣ እዚ ድማ ኣጀንዳ ከሳልጥዎ ዝሓስቡ ዘለዉ ብኤክስፐርትስ፣ በቲ ናይ ኣሜሪካ ሴክሬታሪ ኦፍ ስቴት ፋንድድ ዝኾኑ ሚድያታት ወይ ድማ ክኢላታት ዝበሃሉ፣ ኤክስፐርትስ ዝበሃሉ ዘውፅዎ ሓበሬታ ነቲ ኢንተርናሽናል ሚድያ ናራቲቭ ናቶም፣ ናቶም ዛንታ፣ ናቶም ፅንፅዋይ ክእምንዎ ስለ ዝፍትኑ ዘለዉ እዩ። ብትኽክል ከምኡ ስለ ዝነበረ ኣይኮነን እቲ ታሪክ። ኤርትራ ንፁር ክኾነኩም፣ again and again ንፁር ሓበሬታ እናሃብና ክንከይድ። ኤርትራ ኣብ ዝሓለፈ 100 ዓመት፣ 100 ዓመት ብዘይ ኢትዮጵያ ኣቑፂራ፣ እቲ ካልእ ግደፍዎ፣ እቲ ናይ 300 ታሪክ ተገዲፍኩማ፣ ኣብ ዝሓለፈ 130 ዓመት ታሪክ ናይ ኤርትራ ካብ 1890 ጥልያን ኦፊሻል ንኤርትራ ምስ ተቆፃፀራ ክሳብ 2023 እንተርኢና 32 ዓመት ጥራያ ኢትዮጵያ ኣፍ ደገ ባሕሪ ናይ ኤርትራ ትጥቀመሉ ነይራ። እቲ ካልእ ኩሉ እንተስ ብጥልያን እንተስ ብናፅነት ናይ ኤርትራ እንተስ ናይ ግዝኣት ዓዲ እንግሊዝ ኮይና ኢትዮጵያ ኣፍ ደገ ባሕሪ ነበራን። ብውሕዱ ናይ 100 ዓመት ናፃ ዝኾነ ዶባት ዝነበረ ሃገር ኢና ንዛረብ ዘለና ኤርትራ ማለት እዩ። ነዚ ታሪክ እዚ ዘንቢዖም ሓዊሶም ካልእ ኣጀንዳ ስለ ዘሳልጡ ድማ የሕዝኑኻ። ሓበራዊ ሽርክነት ምስዚኣቶም ድማ ምልክት ሕቶ ይኣቱ። How does landlocked Ethiopia trade with the rest of the world? 95% of Ethiopia's international trade is currently conducted via the port of Djibouti. China built the Djibouti Addis Ababa Railway, DAR, to optimize this corridor, which remains Ethiopia's lifeline to the rest of the world. Prior to the pandemic, Ethiopia was one of the world's fastest growing economies, but that event, its northern conflict, the Russian-Ukraine war, and a severe drought derailed its trajectory and led to credit. So እንታይ እዮም ክገብሩ ዝፍትኑ ዘለዉ ሕጂ? እቲ ክውንነት ናይ ኢትዮጵያ ብሓደ ኣፍ ደገ ባሕሪ 90 ሚእታዊት ብኡ ከም ዝእትዉ፣ ክቡር ዋጋ ከም ዝኸፍሉ፣ እዚ እንታይ እዩ? ንዓለም ለኸ ድንጋፀ ንክረኽቡ፣ ደገፍ ንክረኽቡ ዝጥቀምሉ ታክቲክ እዩ። ነዚ እውን ምፍላጥ የድሊ። ኤርትራ፣ ፕሬዚደንት ኢሳያስ ብቲ ቪድዮ እውን ኣብ ትዊተር ይዘውር ኣሎ። ብተደጋጋሚ ኣብ 98 ከም ዝገለፆ ዓሰብ ይኹን ምፅዋዕ ፍሪ ፖርትስ ንኢትዮጵያ ብናፃ ክትጥቀመሉ ክፉት ከም ዝነበረ፣ ብድሌት ናይ መራሕቲ ናይ ኢትዮጵያ ኣፍ ደገ ባሕርኹም ኣይንደልዮን፣ ንኣግማልኩም ኣስትይዎ ብምባል ናብ ጅቡቲ ከም ዝኸዱ፣ ንናትና ኣፍ ደገ ባሕሪ ንናትና ወደባት ዝተሓሰምዎ ንሶም እምበር ንሕና ከም ዘይከልከልናሎም ዝብል ዶኩመንታሪ ኣሎ። ኣብዚ ቪድዮ ኣለኒ፣ ምናልባት ግዜ ተረኺበ ከምፃልኩም እየ። ስለዚ ኣገይን እዚ ኩሉ ዝብልዎ ዘሎ ምዝንባዕ ናይ ታሪክ፣ ምብልሻው ናይ ታሪክ፣ ንኢንተርናሽናል ሚድያ ብሓሶት ምእማን ድማ ኣብ ዝሓለፈ 20 ዓመታት ወይ ከዓ 23 ዓመት ካብ 2000 ንደሓር ሓደ ፍሉይ ክእለት ናይ ኢትዮጵያ ኮይኑ ፀኒሑ ኣሎ። ስለዚ ንሕና ኤርትራውያን ዋላ እቲ መንግስቲ ድሩት ዓቕሚ እንተሎ፣ እቲ ህዝቢ ግን ብዝተኻለ መጠን ኣብ ትዊተር ከይዱ ነዚ ቪድዮ ቆሪፁ ድዩ፣ ናቱ ሓሳባት ድዩ፣ ብካልእ መንገዲ ገይሩ ድዩ፣ ነዚ ሓበሬታት ከምዚ ዓይነት ዝንቡዕ ሓበሬታ ኣብ ዘውፅኡሉ ኣብ ትዊተር ድማ ግብረ መልሲ ምሃብ፣ ኩሉ ግዜ ድማ ነቲ ሴክሬታሪ ኦፍ ስቴት ንUN ገለን ኣፍሪካን ዩኒዮን ታግ ምግባር ኣገዳስነት ክህልዎ ይኽእል። ምናልባት ኣብ ካልእ ግዜ ከምኡ ዝኣመሰለ ሓበሬታ ክህብ እየ። ነዚ ጉዳይ እዚ ግን ቅድሚ ቀደም፣ ቅድሚ ክንደይ ዓመታት ፕሬዚደንት ኢሳያስ I think ኣብ ዩኒቨርሲቲ ናይ ኣሜሪካ ተዓዲሙ መደረ ክህብ ከሎ መሊስዎ ነይሩ። ነዚኣ እውን ንስማዕ ሕጂ። ፕሊስ ላይክ ግበሩ፣ ሰፖርት ግበሩ። Let's go። ቅድሚ ናብዚኣ ምስጋረይ ግን፣ ንዓ ትመስል ጽብቕቲ መልሲ ናይ ኣወል ስዒድ ነይራ ኣብዚ ለንቀነ ዝወፀ። እስከ ነዚኣ ንስማዕ። እዚ ሕጂ ሲ ኣነ እዚኦም እኮ ከጸልሉኒ እንድዮም። ወደብ ዘይብላ ወይም በሪ ዘይብላ ሃገር ወደብ ብዘለዋ፣ በሪ ብዘለዋ ሃገር ኣብላ ተሻግራ ናብ ባሕሪ ንክትኸድ፣ ካብ ባሕሪ እውን ንግዲ ናይ ንግዲ ምንቅስቃሳትን ክትገብር ናይ ትራንዚት መሰል እውን ኣሎ ማለት እዩ። ሕዚ እዚ እዩ ዘን ሰለስተ መሰላት እየን ኣብቲ ድንጋጌ ተገልጸን ዘለዋ። ላላ፣ ሕጂ እሞ ዋላ ብገለ ሞሊቐ ከይደ እዛ ፕሮፌሰረይ ሸሚተ ክምለስ እየ እምበር፣ ካብዚ ክሓምቕ ዝኽእል ፍጡር ኣብ ትሕቲ ጸሓይ የለን። እዋ። ላንድሎክድ ኔሽንስ ዝበሃላ ከም ኢትዮጵያ ዓይነት ሃገራት ማለት እዩ። ብቀረበአን ዘለዋ ናይ ባሕሪ በሪ ዘለወን ሃገራት ሓሊፈን ኣክሰስ ገይረን፣ መጀመርያ ኣክሰስ ገብራ እኒአወን፣ ሓሊፈን ኣብቲ ባሕሪ ውሽጢ ዘሎ ሃብቲ፣ ተፈጥሮ ሃብቲ ናይ ምጥቃም ይኹን ወይም ኣብቲ ባሕሪ ዙርያ ዝግበር ናይ ደህንነት ጉዳያት ወይም ናይ መራኽብ ምንቅስቃስ ክኾን ይኽእል እዩ። ናይ መራኽብ ምንቅስቃሴ። ብኣንጻር ናይዚ ድማ ከምዚ ህውታትያ ዘይኮኑ ብርክት ዝበሉ ናይ ብሓቂ ኢትዮጵያውያን ምሁራን፣ ናይ ብሓቂ ምሁራን ንታሪኻዊ ሓቅነትን ዓለም ለኸ ሕግታትን መሰረት ብምግባር ኣብ ቅኑዕ መስመር ምርኩስ ዝገበረ መግለጺ ከስምዑ ይረኣዩ እዮም። ኢትዮጵያ ድሮን የሚባለው እጇ ላይ ባይሆን ኖሮ፣ ምንድነው ስሙ፣ የኤርትራ ሰራዊት ታሪካዊ ውለታ ባይፈጽም ኖሮ ይሄ አዲስ አበባ የምንለው ከተማ በህወሓት እጅ አይወድቅም ነበር? አዎ፣ ልክ ነው። የኤርትራ ህዝብና መንግስት ውለታ ውሎልን ከዛ አደጋ ሊታደገን ችሏል። ኣብ ዘካየድዎ መግለጺታት ንልኡላውነት ኤርትራን መሬታዊ ሓድነት ኤርትራን መሰረት ብምግባር ዘውጽእዎ መግለጺ ኩሉ ዝምስክሮ ስለ ዝኾነ ቅኑዕ እዩ። ብኻልእ ሸነኽ ምስ ኤርትራ ዝሕሰብ ዝኾነ ዓይነት መደብ ማለት ናይ ተጠቃምነት ባሕሪ ኣብ ሓድሕዳዊ ምክብባርን ሉዓላውነት መሰረት ዝገበረ ኮይኑ ጥራይ ምስ ዝስራሓሉ እዩ እወታዊ ውጽኢት ዝፍጠር ዝብሉ ውሑዳት ኣይኮኑን። ኣብነት፣ ቅኒት ናይ ከብዚ ዝበለ መግለጺታት ዕላምኡ እንታይ እዩ ምስ ንብል ድማ፣ ሓደ፣ ብመጀመርያ ነቲ ኣቐዲሙ ብቀዳማይ ሚኒስተር ኢትዮጵያ ዶክተር ኣብይ ኣሕመድ ዝወጸ መግለጺ ካብ እዝኒ ነፍሲ ወከፍ ዜጋ ዓለም ኣቓልቦ ምርካብ ኮይኑ፣ ብኡ ኣቢልካ ድማ ንህዝቢ ኢትዮጵያ ኣብ ዘይተጨበጠ ሕልሚ ኣንሳፊፍካ ተፈጢሩ ዘሎ ድኽመት መሪሕነት ብልጽግና ሽፋን እንተረኸበ ዝብሉ እዮም። ክልተ፣ ህዝቢ ኢትዮጵያ ንምድንጋሩ ከምቲ ማኪያቬሊ ዝበሎ ወይ ተእምኖ ምዃን እንተኣብዩ ድማ ተደናግሮ፣ ወይ ተእምኖ ወይ ተውህሞ ማለት እዩ። ኮንቪንስ ትገብሮ ወይ ኮንፊዝ ትገብሮ ዝበሎ ማለት እዩ። ሓደ መስፍን ኣብ ጎድኑ ሰመምትን ሓነቕትን ከሰልፍ ኣለዎ ብዝብል ፍልስፍናኡ ዝፍለጥ ኣብ 1469 1527 ዝነበረ ኢጣልያዊ ኒኮሎ ማኪያቬሊ ኣብ ሓንቲ ካብ ኩሉ መስመራቱ እንታይ ይብል? ድልውነት ንኹናት ንቐጻልነት ስልጣን መስፍን ኣገዳሲ ረቋሒ ስለ ዝኾነ፣ ሓደ መስፍን ኣብ ግዜ ሰላም ኮነ ኹናት ኩሉ ግዜ ንኹናት ድሉው ክኸውን ኣለዎ። ኣወል ብትኽክል ቋንቋ ገሊፅዎ ኣሎ እቲ ኣጀንዳ ንምንታይ ዕላማ ከም ዝኾነ። ሕጂ ኣብቲ ዝቕፅል ዶኩመንት ወይ ከዓ ኤቪደንስ ክንሰግር ኢና ናይ ፕሬዚደንት ኢሳያስ ማለት እዩ። Let's go. Speculate. Why is this government now changing course? Why this border conflict? Wasn't there an alliance for the last 25 years? Haven't you worked together, sacrificed together? Weren't you comrades in arms? Why this problem now? So እንታይ ዝብል ዘሎ፣ ስለምንታይ እዩ እዚ ንነዊሕ ዓመታት፣ ሓደ ነዊሕ ዓመታት ውግእ ተገይሩ እዩ፣ ብውግእ መፍትሒ ከም ዘይኮነ ክንመሃር ድዩ ዘይተኻእለ፣ ወይ ድማ ዶባት ናይ ኤርትራ ናይ ኢትዮጵያ ንነዊሕ ዝፀንሐ እዩ፣ ስለምንታይ ብዶብ ዘሳበበ ውግእ ክግበር ተኻኢሉ? እንታይ እቲ ዕላማ? ክሳብ ሕጂ መልሲ ዘይረኸብኩሉ ሕቶ እዩ። ብዙሕ ሰብ ድማ ዝተፈላለየ ትንተና እዩ ዝህቦ። ግን ብዛዕባ እቲ ናይ ዶብ ጉዳይ፣ ብፍላይ ዶብ ናይ ኤርትራ ናይ ኢትዮጵያን ዝምልከት ሓበሬታ ካብ ንእስነቱ ዝፈልጦ ክዛረብ ሕጂ። ፕሊስ ላይክ ግበሩ፣ ዓቕሊ ጌርኩም ስምዑ። Actually, a question that has puzzled me for so long, and I have not found one clear answer to this matter now. Why? Has the government in Addis Ababa come up with its own claims on what it considers sovereign Ethiopian territory? Have they come with legal agreements or treaties that define the borders between Eritrea and Ethiopia? Have they come up with maps to tell us that they have a new map of Ethiopia? So እንታይ ዝብል ዘሎ፣ ሓደ ካብቲ ኣዝዩ ዝገርመኒ ጉዳይ እንተሎ፣ ብትኽክል ስለምንታይ ከም ዝኾነ ክርዳኒ ይከኣለን እዩ። ካልእ ካርታ ስለ ዘለዎም ድዩ? ካልእ ሓበሬታ ናይ ዶባት ስለ ዘለዎም ድዩ? ፍሉይ ርድኢት ናይ ዶባት ስለ ዘለዎም ድዩ? እናበለ ዝተፈላለየ ነጥብታት ከም ነጥብታት ስለምንታይ ክኸውን ይኽእል ንዝብል ክሳብ ሕጂ ዘይበርሃለይ ብዙሕ ነገራት ኣሎ ይብል ኣሎ። ሕጂ ግን ሓንቲ ንሱ ትመስሎ ነገር ክዛረብ እዩ። ንሳ ድማ ኣብ ታሪክ ዝተመርኮሰ እዩ። Not at all. I was telling Professor Ephraim that While we were young, we were provided with exercise books with two landmarks. One was the photograph of Emperor Haile Selassie, and the other thing was the map of Ethiopia. The map of Ethiopia, which clearly outlined the borders between Eritrea and Ethiopia. At the same time, it outlined the borders of administrative regions in Ethiopia, 13. So ንፁር ቋንቋ ስምዕዎ። ንኣሽቱ ከለና ብርግፅ ንእሽተይ ከሎ ኢሳያስ ኣብቲ ቤት ትምህርቲ ዝኸደሉ ዝነበረ ኣብ ዝኾነ ይኹን መፅሓፍ ክልተ ስእልታት ወሃባ ነይረን ወይ ክልተ ምስልታት ነይረን። ንሰን ድማ ሓንቲ ስእሊ ናይ ንጉስ ሃይለ ስላሴ፣ ኢምፐረር ሃይለ ስላሴ ክኸውን ከላ፣ እታ ካልኣይቲ ድማ ካርታ ናይ ኢትዮጵያ ተጉልህ እያ ማለት እዩ። ካርታ ናይ ኢትዮጵያን ስእሊ ናይ ሃይለ ስላሴን ነይሩ። እታ ስእሊ ሽዑ ንሪኣ ዝነበርና ኣብቲ ግዜ ፌደሬሽን ወይ ቅድሚኡ ዝነበረ ማለት እዩ። እታ ካርታ ንሪኣ ዝነበርና ኣብቲ እዋን እቲ ንፁር ዝኾነ ካርታ እዩ። ምስዚ ናይ ኤርትራ ዶብ ድማ ዝኾነ ይኹን ዘተሓሓዝ ኣይነበሮን። ነቲ ካርታ ናይ ኢትዮጵያ ጥራይ ግን ኣይኮነን ዘነፅር ኢሉ ኣገዳሲ ዘረባ ይዛረብ ዘሎ። እዚ ኢቭን ውሽጣዊ ዶባት ናይ ክልላት ናይ ኢትዮጵያ፣ ትግራይ ድዩ እቲ ኣምሓራ ድዩ ገለመለ ዝበሃል፣ እዚ ክልላት ዘይኮነ እቲ ዞባታት ናይ ኢትዮጵያ ዝነበረ እውን ንፁር ዝኾነ ካርታ ኣለዎ። ስለዚ እቲ ካርታ ናይ ኢትዮጵያ ሃይለ ስላሴ ወላ ኣብ ግዜ ፌደሬሽን ወላ ነቲ ፌደሬሽን ምስ ኣፍረሶ ነቲ ካርታ ናይ ኤርትራ ናይ ኢትዮጵያን ኣይሓወሶን። እታ ኤርትራ ብላዕሊ ኮፍ ከም ዝበለት እያ ነይራ፣ ከም ሓንቲ ክፍለ ሃገር ኮይና ማለት እዩ። ስለዚ እዚ ሕጂ ዝዝረብ ዘሎ ምፍብራኽ ናይ ታሪክ ደንጉዩ ዝመፀ እምበር ኣብቲ ታሪካዊ ሰነድ እውን ኣይነበረን። እዚ ዝብሎ ዘሎ ዘረባን ተደመሮ መረጋገፂ ሒዞሞ ዝቐረቡ ድማ እዚ ቅድሚ እቲ ናይ ኮሚሽን ዶባት ዝነበረ ኩነታት እዩ። እቲ ኮሚሽን፣ ኢንተርናሽናል ኮሚሽን ናይ ዶብ ድማ ነዚ ሓበሬታን ነዚ ንሱ ዝብሎ ዘሎን ነቲ ዶኩመንት ኤርትራ ዘቕረበቶን ኢትዮጵያ ዘቕረበቶን ሪኦም ኩሉ እቲ ቦታታት፣ ዝበዝሐ እቲ ቦታታት ንኤርትራ ሂቦማ። እቲ ዶብ ናይ ኤርትራ ምስ ኢትዮጵያ ዘሎ ድማ ብንፁር ተሳኢሉ። ነዚ ተሳኢሉ ዘሎ ሰጊሮም እዮም ሕጂ ድማ ሓድሽ ፅንፅዋይ ዝፈጥሩ ዘለዉ። ፅንፅዋይ ምፍጣር መጀመሪኦም ስለ ዘይኮነ ድማ ክንመሃር ይግባእ። Or 14. This never altered. This map is in the minds of everybody who has gone through the last two generations in Ethiopia and Eritrea. What has changed? Nothing has changed. Haile Selassie's government has never changed maps, not at all. In fact, they consolidated the colonial treaties by the maps produced with the assistance of mapping missions from this nation and from other countries. Mengistu came to ally himself with the former Soviet Union and produced maps and maps and maps, but never altered the borders between Eritrea and Ethiopia. So እንታይ ይብል ኣሎ? ኣብ ግዜ ሃይለ ስላሴ ዝኾነ ካርታ ኣይተቐየረን። መንግስቱ ምስ መፀ እውን ካብቲ ናይ ምስ ኣሜሪካ ዝነበረ ምስ ሕብረት ሶቪየት ምስ ተሓወሰ እውን ብዙሕ ካርታታት የማዕብል ነይሩ፣ ብዙሕ ካርታታት ኣውፅኡ። ነቲ ዶብ ናይ ኤርትራን ናይ ኢትዮጵያን ግን ዝትንክፍ ዝኾነ ካርታ ኣይነበሮን። ስለዚ ኢቭን እቲ ውሽጣዊ ጉዳይ ናይ ኢትዮጵያ ናይ ዶባት ዘለዎ ፍልልይ እቲ ካርታ ታሪካዊ ጥንታዊ ካርታ ቅሙጥ እዩ ዘሎ። እዚ ድማ ነቶም ትግራይ እውን ብሓፈሻ ተሃስያ እታ ሕልሚ ዓባይ ትግራይ ኣብዚ ዝምልሳ ዘሎ እታ ዓባይ ካርታ ናይ ትግራይ ኢቭን ካብቲ ታሪካዊ ሰነድ ናይ ኢትዮጵያ ዝወፀ ካርታ እዩ ዘለዎም። ካብኡ ወፃኢ ኣብቲ ታሪካዊ ሰነድ እዚ ሕጂ ክልል ትግራይ ዝበሃል ዘሎ ኣብኡ የለን፣ ባዕሎም ዝሰርሕዎ ምዃኑ ዝገልፅ ሓበሬታ እዩ እዚ። ስለዚ እቲ ናይ ኤርትራ ካርታ ግን ንፁር እዩ ነይሩ። ብኣፉ ጥራይ ዘይኮነ ኤርትራ ነቲ ኣብ ግዜ ጥልያን ብንፁር ዝሰኣለቶ ዶባ ዶኩመንት ድማ ዘለዎ ንዑ ሒዛ ስለ ዝቐረበት እያ ኣብቲ ኮሚሽን ዶብ ዝተዓወተት። ስለዚ እዚ ሕጂ ዘምፅዎ ዘሎ ምፍብራኽ ናይ ታሪክ ውፅኢት የብሉን። ነዚ ድማ ኩሉ ሰብ ክርድኦን ክሓልፎን ዘለዎ እዩ። ሕጂ ኣብቲ ኔክስት ናይ ኤውሮጳ ሕብረት ክንሰግር ኢና። ብትክክል ገላፂት ደርፊ እያ እዚኣ። ንቐፅል። ኩሉ ግዜ ደመስግና ንዓን ንሜሮንን ማለት እዩ። So ንቐፅል ኣብዚ። እዚ ናይ ኤውሮጳዊ ሕብረት እዩ። ንኣቢ ብዙሕ ገንዘብ ከም ዝህብዎ ንመንግስቲ ናቱ፣ ብመንፅሩ ድማ እንታይ ዓይነት ቁፅፅር ከም ዘለዎም ክበርሃልኩም እየ ኣብዚኣ ቪድዮ እዚኣ። ብጣዕሚ ኣገዳሲት እዩ፣ ንስማዓያ። Regarding the budget support, of course, this MIP enables us to use budget support modality in the future. But as you know, budget support always has also a lot of conditions. And the first condition, of course, is that there is IMF program which is adopted for Ethiopia. And this is something we discussed earlier today with the Finance Minister Shide, that also from the EU's perspective, it's very important that the government of Ethiopia is able to conclude the negotiations with the IMF, and there will be the IMF program for Ethiopia. So this is something we So እዚኣ ወኪል ናይ ኤውሮጳዊ ሕብረት ኣብቲ ኣብ ዝሓለፈ እዋን ከባቢ 600 ሚልዮን ኣብ ውሽጢ 3 4 ዓመት ዝወሃብ ሓገዝ ገይሮምሎም ነይሮም። ንሱ ጥራይ ግን ኣይኮነን፣ ብተወሳኺ ናይ ባጀት ሰፖርት ዝበሃል ኣሎ። እንታይ ማለት እዩ? መንግስቲ ኢትዮጵያ ባጀት ከውፅእ ከሎ ከም መንግስቲ በቲ ዓቕሙ ዝኸይድ መንግስቲ ይኮነ። እንታይ ደኣ ባጀት ሰፖርት፣ ነቲ ባጀት ናይ መንግስቲ ሓግዙኒ ኢሉ ኤውሮጳዊ ሕብረት ይሕግዞ፣ ኣሜሪካ ይሕግዞ፣ ጃፓን ትሕግዞ፣ ኮርያ ትሕግዞ። ዳርጋ እታ ሃገር ብሓገዝ ትነብር ሃገር እያ። እዛ ኩሉ ቁጠባዊ ምዕባለ ዶ ለውጢ ዶ ዝብልዎ ብዓብዩ ካብ ታሪኾም ብሓገዝ፣ ወታደራዊ ሓገዝ፣ ቁጠባዊ ሓገዝ፣ ረድኤት ሓገዝ፣ ናይ ሕክምና ሓገዝ፣ ናይ ትምህርቲ ሓገዝ፣ ናይ ኤቭሪቲንግ ሓገዝ እያ። ስለዚ እዚ ሃገር እዚ ኢንዲፐንደንት፣ ናፅነት ዘይተገዛእኩ ሃገር እየ ክብል ከሎ መግዛእቲ ዘየቋረፁ ሃገር ኢና ክንዛረበ ንኽእል። ምክንያቱ ሙሉእ ብሙሉእ ተፀጋዕነት ኣብ ካልኦት ዘለዎ ሃገር እዩ። ኢትዮጵያ ድማ እታ ዝለዓለ ሓገዝ ካብ ታሪክ ኣብ ዓለም ሓገዝ እናወሰደት ትነብር ዘላ እያ። ስለዚ እንታይ ትብሎ ዘላ? እቲ ሓገዝ ንበኩም ኣብዚ ናይ ባጀት ሰፖርት ኮንዲሽንስ ወይ ከዓ ቅድመ ኩነት ኣለዎ። እቲ ቅድመ ኩነት ድማ መጀመርያ እቲ ቁጠባዊ ኣስፔክት ናይቲ ወይ ከዓ ቁጠባዊ ክፋል ናይቲ ቅድመ ኩነት ምስ IMF ዝግበር ዘሎ ስምምዓት ክትውድኡ ክትክእሉ ኣለኩም። ከምኡ ድማ ምስ ወርልድ ባንክ፣ እዚኣቶም ድማ እቶም ኢንዳይሬክትሊ ናይ ኣሜሪካ ጠለባት ዘማልኡ እዮም። IMF ዝበሃል ወይ ወርልድ ባንክ ድማ ኣብ ዝሓለፈ እውን ሕጂ ፅንሕ ኢለ ከርእየኩም እየ። ደሓን ንእሽተይ እሞ ንስምዓዮ። እቲ ኩነታት ኣዝዩ ዘገርም እዩ። We highly support, and of course, we are also at disposal if the government somehow needs our support for the negotiations. But this is the first step. Then, of course, there are also political conditions, and that's why I also wanted to highlight the role of the political dialogue and policy dialogue with the government, because always when we use budget support, there are also very clear political conditions. So there are economic conditions, but also political conditions. So እንታይ ኢላ? ክልተ ዓይነት ኮንዲሽንስ እዩ ዘሎ። ምስቲ ኣብ IMF ትገብርዎ ዘለኹም ስምምዓት ወይ ከዓ ክትዓት፣ ኣብኡ ምናልባት ኣብቲ ክትዕ እውን ኣብቲ ምጉት እውን ክንሕግዘኩም ተደሊኹምና ሓገዝና ክትሓቱ ትኽእሉ ኢኹም ትብሎም ኣላ። ስለዚ ኢቭን ኣብ ክንድኦም ኮይኖም ክምግቱሎምን ክሰማምዑሎምን ማለት እዩ። እንታይ ሰርፕራይዚንግ፣ ናይ ብሓቂ ሃገር ድዮም ዘመሓድሩ ዘለዉ ዋላ ነቶም ዘመሓድሩ እዮም ዝሰርሑሎም ዘለዉ? ንፁር ክኸውን ኣይክእልን እዩ። ግን እዚ ክርዳእና ክኽእል ኣለዎ። ከም ኣብነት ከም ሓንቲ ናይ ምዕባለ ሃገር ክትግለፅ ከላ ስለምንታይ ምዃኑ ኩሉ ግዜ ፖዘቲቭ ስእሊ ዘለዎም ረብሓ ናይ ካልኦት ስለ ዝሰርሑ ዘለዉ ኮይኑ ይርዳእካ። ሕጂ ናይ ቁጠባ ኮንዲሽንስ ወይ ከዓ ቅድመ ኩነታት ኣለና፣ ናይ ፖለቲካ ቅድመ ኩነታት ድማ ኣለና። ናይ ፖለቲካ ቅድመ ኩነት ናይ ኤውሮጳ ሕብረት ወይ ናይ ኣሜሪካ እንታይ ክኸውን ዝኽእል እንተር ኢልኩም ነዊሕ ምግምጋም ወይ ከዓ ውሽጢ ዝኣተወ ሓበሬታ የድልየካን እዩ። እንታይ ደኣ ኣብ ኤርትራ ዘሎ መንግስቲ ምቕያር ነታ ኤርትራ ድማ ኩሉ ግዜ ነቲ ናይ ነዊሕ ዝሓልምዎ ዝነበሩ መሳርሒት ናቶም ንምግባር እዩ። ኣብ ውሽጢ ኢትዮጵያ እንተኾነ ድማ እዚ ሕጂ ዘሎ ኣብ ኢትዮጵያ ዘሎ ክርፍስ ወይ ከዓ ፀገም ንሱ ከም ዝድለ ይንፅረልካ። ሓደ ካብቲ ሕጂ ምስ ኦሮሞ ብዙሕ ሽምግልና ይግበር ከም ዝነበረ ነቲ ኣብ ወታደራዊ ጎንፂ ወይ ከዓ ሲቪል ዎር እንዲ ዘሎ ኣብቲ ኦሮሞ ዝበሃል እቲ OLF ዝበሃል ወይ ከዓ ኦሮሞ ሊበሬሽን ፍሮንት ዝበሃል ከምኡ እውን ኦነግ ዝበሃል ክልቲኦም ንሽምግልና ኢሎም ንታንዛንያ ወሲዶሞም ነይሮም። እቲ ሽምግልና ድማ ኣሜሪካ ከም ተዓዘቢት ነይራ፣ ኖርወይ፣ ካልኦት ሃገራት እውን ነይረን። ብዘይ ፍረ ድማ ተበቲኑ ጥራይ ዘይኮነ ኣብዚ እዋን እዚ ዝተፈላለየ ሓበሬታታት ይወፅእ ኣሎ። ነቶም መራሕቲ ናይቲ ቃልሲ ኢንዳይሬክትሊ ኣውፂኦም ኣብ ደገ ወይ ኢዶም ክህቡ፣ ኢዶም ሂቦም ምስቲ መንግስቲ ክሰርሑ ስልጣን ክህብዎም ገለመለ እንተዘየለ ድማ ናብቲ ሃገር ንኸይምለሱ እውን ሓሳባት ኣሎ መስለኒ። ብዙሕ እንተታት ድማ ይወሃበሉ ኣሎ። እዚ ድማ ውራይ ኢልካ ከም ጌም ዝተሰርሐ ምዃኑን ኢቭን ኣብቲ ሽምግልና እውን እቲ ኦነግ ሓበሬታ ኣውፂእዎ ከም ዝነበረ ብትኽክለኛ ንምጉት ኢሎም ዝመፁ ዘይኮኑ እንታይ ደኣ ኣጀንዳ ንኸሳልጡ ዝመፁ፣ ዕርቂ ንግበር፣ ምሳና ኮይንኩም ስርሑ፣ ሕልሚ ናይቲ ዓባይ ኦሮሞ ንሰርሓ ዘለና ምሳና ተዋሱ፣ ነቲ ቀይሕ ባሕሪ ከነማልሰሉ እንደለና ምሳና እተዉ ዝብል ከም ኣጀንዳ ይቐርብ ከም ዝነበረን እቲኣቶም ግን ፖለቲካዊ መፍትሒ ይደልዩ ከም ዘለዉ፣ ከም ፖለቲካዊ መፍትሒ ክኸውን ዝኽእል ድማ ሓደ ካብቲ ካልእ መንግስቲ ክቕየር ከም ዘሎ፣ እቲ ናይ ኣቢ መንግስቲ ክቕየር ከም ዝደልዩ ዝገልፅ ፅንፅንታታት እውን ይወፅእ ኣሎ። በቲ ኮይኑ በቲ ውሽጣዊ ጉዳዮም ካልእ ክኸውን ከሎ ኣቢ ክሳብ ሎሚ ባዕሉ ክፈትሕ ዝኽእል ፖለቲካዊ ጉዳያቱ ክፈትሕ ዘይክእል እንታይ ደኣ ውግእ ክጅምር ዝኽእል ብውግእ ክስዕር ኢሉ ዝሓስብ ግን ሓደ ውግእ እውን ክስዕር ዘይከኣለ መራሒ ኮይኑ ኣሎ። ስለዚ ፖለቲካውን ቁጠባውን ኮንዲሽንስ ክንገብረልካ ኢና ክብሉ ከለዉ ናይ ፖለቲካ ዝተፈላለየ ኣጀንዳ ክህልዎ ከም ዝኽእል ይርዳኣና። ምስ ኤርትራ ዝገብሮ ዘሎ ዕንደራ ኣሜሪካ ይኹን ኤውሮጳ ኣንፃሩ ኣይተዛረቡን። ስለዚ ንሳቶም እውን ደገፍቲ ናይቲ ኣጀንዳ ምዃኖም ንፁር ይኾነካ ኣብዚ ሓደ። ካልኣይ ኣብቲ ናይ ኢኮኖሚ ክብሉ ከለዉ ኣብ ዝሓለፈ እዋን ካልእ ኣምፅኤልኩም ነይረ ናይ ግብረ ሰዶማውነት ገለመለ ኣብዚ ኣፍሪካ ብጣዕሚ ፑሽ ከም ትገብር ዘላ ኣሜሪካ ከምኡ እውን ኤውሮጳ። ዩጋንዳ ሓንቲ ምስ ኣሜሪካ ጥቡቕ ዝምድና ዝነበረት ሃገር ዲሞክራሲ እያ ትበሃል ሃገር ባይቶ ናይቲ ሃገር ግብረ ሰዶም ኣይንደልን ኢና ምስ በለ ኩሉ እቲ ሓገዝ ካብ ኣሜሪካ ዝወሃቦም ዝነበረ እቲ ወርልድ ባንክ ዝሕግዞም ዝነበረ ኩሉ ጠጠው ከም ዘበልዎ ዝዝከር ኮይኑ ኣብዚ ኣብ ዝሓለፈ ኣብ በርሊን ዝካየድ ዝነበረ ኣኼባ ክሳተፍ ከይዱ ዝነበረ ፕራይም ሚኒስተር ኣቢ ምስ መን ዝያዳ ይረአ ነይሩ? ንብዙሓት ሰባት ድማ ኣገራሚ ዝኾነ ምስዚ ናይ ወርልድ ባንክ ብዙሕ ሓገዝ ይገብሩሎም ከም ዘለውን ምስቲ መራሒ ናይ ወርልድ ባንክ ድማ ብዙሕ ርክባት ከም ዝገበረ ካልእ እንተታት እውን ካልእ ግምታትን እውን ይወሃቦ ኣሎ። እቲ ኣብ ትዊተር ብዙሕ ብዛዕባኡ ይዝረብ ኣሎ። ስለዚ እዚኣቶም ዝደልይዎ ኣጀንዳታት ናይ ግብረ ሰዶም ድዩ ናይ ካልእ ድዩ ናይ ካልእ ኩሉ ክድፍኣሉ ምዃኑ ኣብ ኢትዮጵያ ንፁር ይኸውን። ኣብ ዝሓለፈ እውን ኣብ ኢትዮጵያ ጫቑጫቑ ፈጢሩ ከም ዝነበረ እቲ ኩነታት፣ ሕጂ ግን ብዝቐረበ ካብዚኣቶም ፋንድድ ይኸውን ስለ ዘሎ እዚ ኣጀንዳ ናቶም ንቕድሚት ክኸይድ ምዃኑ ንፁር ክኸውን ይኽእል። ስለዚ እንታይ ማለት እዩ? መን ከም ዝቆፃፀረት ሃገር ንመን ከም ተገልግል ክንፅረልኩም ኢለ ዘምፅኣ ዘለኹ ማለት እዩ። ካልእ ናይ ምዕራባዊ ሚድያ ቅድሚ ሕጂ ዝተጠቀመሉ ታክቲክ ክንርኢ ኢና። እዚ ድማ ንክንመሃረሉ ክሕግዘና ይኽእል እዩ። We've certainly heard similar stories with regards to the perpetrators. This allegation that Eritrean soldiers, Amhara militia, the Fano, also another Amhara militia have been involved with this, and also the sense that the women have that this is very, very intentional, that the pathology behind this isn't about rape as a tragic So እንታይ እያ ትብል ዘላ እዚኣ ንዕማ ቦዳሃሪ ድያ ገለ እያ ትበሃል፣ ኢንተርናሽናል ኮረስፖንደንት ናይ CNN እያ። እዚኣ ኣብቲ ኣብ ኤርትራውያን ሰራዊት ዓመፅ ፈፂሞም እዮም፣ ኣምሓሩ ፈፂሞም እዮም። እቲ ዝፍፀም ዝነበረ ዓመፅ ድማ ተራ ዓመፅ ዘይኮነ ሕልፍ ዝበለ ፅልኢ ዝነበሮ ከም ግፍዒ ንምፍፃም እናበለት ትዛረብ ዝነበረት እያ። ቅድሚ ሕጂ እውን ትዝክርዋ ተኮይንኩም፣ maybe ዘይትፈልጥዋ ትኾኑ ኢኹም፣ ኣብ ዳርፎር ነቲ ኣብ ልዕሊ ሱዳን ዝነበረ ሕንፍሽፍሽ ኣብ ምእታው ዓቢ ተራ ትፃወት ዝነበረት እያ። ትርእይዋ ኣለኹም፣ ፀላም ከማና እያ። ኩሉ ግዜ ምዕራባውያን ስማርት እዮም። ንገረብ ብሓኽላ ንፀሊም ብፀሊም ገይሮም እዮም ዘብርስዎ። ኣብ ግዜ ጊላነት እውን እንተኾነ ፀለምቲ እዮም ዝያዳ ዝዋስኡ ነይሮም ይበሃል፣ ኣብቲ ቅድሚት ነቲ ግፍዒ ኣብ ምግባር፣ ኣብ ምጭፍጫፍ ንምግባር። ስለዚ ፀለምቲ ጆርናሊስትስ፣ ኣሜሪካውያን ሕጂ ኣምባሳደር ንኢትዮጵያ ሰዲዳቶ ዘላ ከመይ እዩ? ፀሊም ሰብኣይ እዩ። እንታይ ገይሩ ለንቀነ ኣብ ኢትዮጵያ ጫውጫው ፈጢሩ ኣሎ። ብቋንቋ ኦሮሞ ነታ ከተማ ሓደ መግለፂ ኣብቲ ናይ ኤምባሲ ናይ ኣሜሪካ ኣብ ኢትዮጵያ ዘውፅኦ ንከተማ ኦሮሞ ኣዲስ ኣበባ ፊንፊነ ኢሉ እቲ ናይ ቋንቋ ናይ ኦሮሞ ገይሩ ጠቒስዋ መግለፂ ውፅዩ። እዚ ድማ ፖለቲካዊ ትርጉም ዘለዎን ቅርሕንትን ባእስን ነቲ ዘሎ ፀገማት ኣብ መንጎ ኣምሓራን ኦሮሞን መሊሱ ላምባ ዝቐስቀስ እዩ ብምባል ብዙሓት ኣምሓራ ብተሪር ተቃዊሞም ኣለዉ። ከምኡ ድማ ብተወለድቲ ኦሮሞ ኣብ ልዕሊ ኣምሓራ ይኹን ኣብ ካልኦት ዓሌታት ካብ ኣዲስ ኣበባ ንምህዳሞም ብዙሕ ስጉምቲ ይውሰድ ከም ዘሎ እውን ዘዛርብ ኣሎ። ስለዚ ከምዚኣቶም ዓይነት ጆርናሊስትስ ሓዊ ዝቕስቅሱ ምዃኖም እዮም። ኤርትራ ኣብ ጉዳይ ናይ ኢትዮጵያ ጀኖሳይድ ገለ ደ ክበሃል ከሎ ኣቢ እዩ እቲ ዝለዓለ ክኸሰሰሉን ኣብ ቤት ፍርዲ ክቐርብን እገዳ ክወርዶን ዝግባእ። ስለምንታይ? ዕፅዋ ዝገበረ ኣብታ ሃገር መን እዩ? ኣቢ እዩ ነይሩ። እንታይ ዓይነት ዕፅዋ ገይሩ? ካብ መግቢ፣ ካብ ማይ፣ ካብ ሕክምና፣ ካብ ትምህርቲ ነቲ ክልል ትግራይ ሙሉእ ሙሉእ ኢፌክቲቭሊ ዓፅይዎ ዝነበረ ልዕሊ 2 ዓመት መን እዩ እንድሕር ኢልኩም መንግስቲ ናይ ኣብን ብልፅግናን እዩ። በንፃሩ ኣብ መንጎ ክልተ ሰሙን ህወሓትን ንሳቶምን፣ ህወሓት እውን ኣብቲ ደፊኡሉ ዝነበረ ኣብ ክልል ኣፋር ይኹን ኣብ ክልል ኣምሓራ ብዙሕ ግፍዕታት ከም ዝፈፀመ እዩ ዝኽሰስ። እዚ ኩላ ውሽጢ ኢትዮጵያ ዘጋጠመ ከሎ ኣይ ንህወሓት ዝኸስስ ሓይሊ የለ፣ ንኣቢ ዝኸስስ ሓይሊ የለን፣ እገዳ ዘውረደሎም የለን። እቲ እኮ እገዳ ኣብ ልዕሊ ኤርትራ ጥራይ ወሪዱ። ኤርትራ ድማ መራሕቲ ናይ ተጋሩ ሚሳይል ክንትኩስ ኢና ኢሎም ክትኩሱ ከለዉ ዓለም ኤውሮጳ ይኹን ኣሜሪካ ኮኒኖሞ እዮም። ስለዚ ኤርትራ ግብረ መልሲ ክትገብር ሕጋዊ ፍቓድ ወይ ከዓ ዓለም ለኻዊ ተቐባልነት ዘለዎ እዩ። ብኸመይ ንፈልጥ? ሓማስ ንእስራኤል ምስ ሃረማ ክሳብ ሕጂ ኣሜሪካን ኤውሮጳ እንታይ እዮም ዝብሉ? እስራኤል ነብሳ ክትከላኸል ስለ ዘጥቅዕዋ ግብረ መልሲ ክትገብር ትኽእል እያ ኢሎም ንሓማስ ዘይኮነ ንሲቪል ክትቀትል ከላ እውን ልዕሊ 4,000 ቆልዓ ቀቲሎም ከለዉ ኣጆኺ ይብልዋ ኣለዉ። ንኤርትራ ግን ኩሉ ግዜ በንጻሩ እዩ። ስለዚ ከም ኤርትራዊ ክትነቅሕ ክትክእል ኣለካ እንታይ ዓይነት ኣጀንዳ ኣብ ምዕራባዊ ዓለም ከም ዝግበር ዘሎ ኣብ ልዕሊ ኤርትራ። ተቃዋማይ ዲኻ ደገፋይ ብዘየገድስ ትኽክለኛ ኣካይዳ ኣብ ልዕሊ ኤርትራ ዝወርድ ዘሎ እገዳ እዚ ሕጂ እዋን ወሪዱ ዘሎ እሞ ዝቕፅል ዘሎ ኣብ ውዕል ፕሪቶርያ ዘይተሳተፈት ሃገር እንታይ ኣበርክቶ ኣለዋ፣ እንታይ ተሳትፎ ነይርዋ ብንፁር ዘይተፈልጠ ዝኾነ ይኹን ኣንፃራ ዘይግበር ንኤርትራ ጥራይ ውራይ ኢልካ ምቕፃዕ፣ ንኢትዮጵያ ግን ነዚ ኩሉ ዝፍፅም ዝነበረ ገበናት ሕጂ እውን ኣብ ኣምሓራ ዝደግም ዘሎ ኣብ ኦሮሞ ዝቕፅል ዘሎ ሚልዮናትን ቢልዮናትን ሓገዝ ክንበካ ኢና ኣጆኻ ምባል ግን ሕጊ ዝበሃል ሂውማን ራይትስ ዝበሃል ዲሞክራሲ ዝበሃል ኩሉ ናንሰንስ ሓሶት መጋበርያ ናይ ኤውሮጳ ተኮይንካ ጥራይ ዲሞክራሲ ከም ትቁፀር እንተዘይኮይንካ ድማ ጨቋኒ ሰብ ከም ትቁፀር እምበር ጭቋናን ሞትን ስቃይን ኣብ ኢትዮጵያ ሚልዮናት ህዝቢ ተመዛቢሉ ዘሎ ኣብዚ እዋን እዚ ብዛዕባኡ ዝዛረብ ወይ ድማ ንኢትዮጵያ ዝኹንን ሓይሊ ግን የለን። ሓደ ሰብ ኣብዚ ብዛዕባ ናይ ኤርትራ ንእሽተይ ክገልፅ እዩ ቅድሚ ናብ ካልእ ምስጋርና ንስማዓዮ እስኪ። It's on Eritrea, and why is it being called the de facto, and it's pejorative, North Korea of Africa? What is Eritrea doing that is so, I mean, it's irritating those in power in NATO countries, but also clearly annoying and angering human rights groups, Western human rights groups? Well, you know, I wrote an article titled Eritrea, the Cuba of Africa. I mean, Cuba is the only country in Latin America came to power by the armed struggle. Eritrea is the only country in Africa that came to power through the armed struggle. So, you know, just like Cuba has been targeted by the Human Rights Watch and all these people and the CIA, Eritrea's faced the same sort of hostility. Because, for one thing, Eritrea doesn't owe the IMF and the World Bank any money. They won't So እንታይ ይብል ኣሎ እዚ ቶማስ ይበሃል፣ ብዙሕ ግዜ ብዛዕባ ኤርትራ ዝፅሕፍን ኢንተርቪው ዝገብርን እዩ። ስለዚ እንታይ ይብል ኣሎ? ስለምንታይ እዮም ንኤርትራ ከም ሰይጣናዊት ሃገር፣ ሕማቕ ሃገር፣ ጨቋኒት ሃገር፣ ክትጠፍእ ዘለዋ ገይሮም ዝዛረቡላን ዝገልፅዋን ብምባል ክሓቶ ከሎ፣ ኤርትራ ምስ ኩባ ከነወዳድራ ንኽእል ኢና። ኣብ ላቲን ኣሜሪካ ወይ ደቡብ ኣሜሪካ እታ እንኮ ብወታደራዊ ተቓሊሳ ናፅነታ ዝረኸበት ሃገር ኩባ እያ። ስለዚ ኩባ ድማ ኣብ ኣሜሪካ ክሳብ ሕጂ ኣብ እገዳ ኩሉ ግዜ ከም ሰይጣናዊት ሃገር ትግለፅ ሃገር እያ። ዋላ እኳ ኮሚኒስት ዝተኾኑ ዝመስሎም መንገዲ እንተመረፁ ንኣሜሪካ ዝምልከት ጉዳይ ኣይምኾነን። ግን ንኩባ ኩሉ ግዜ ኣብ ምድኻማ ክንደይ ፈተነታት ክንደይ ሽርሕታት እዩ ዝግበር። ኣብዚ ቀረባ እዋን እዩ እገዳ ተላዒልላ መስለኒ። ተመሳሳሊ ድማ ኤርትራ እታ እንኮ ብርቱዕ ዝኾነ ብዘይ ናይ ኣሜሪካ ይኹን ናይ ኤውሮጳ ሓገዝ ተቓሊሳ ናፅነታ ዝረኸበት ሃገር ጥራይ ዘይኮነት፣ ሕጂ እውን ካብቶም መጋበርያ መቆፃፀሪ ናይ ኤውሮጳን ኣሜሪካን ዝኾኑ IMF ይኹን ወርልድ ባንክ ሓገዝ ዘይትወስድ ሃገር ስለ ዝኾነት፣ እዝን ወዲ እዝን ኣይወሓጠሎም እዩ። ስለዚ ኩሉ ግዜ ንኤርትራ ከም ሰይጣናዊት ሃገር ገይሮም ይገልፅዋ። ኩሉ ብዛዕባ ኤርትራ ዝበሃል ድማ ኔጌቲቭ ጥራይ እዩ ይብል ኣሎ። Refuse to take these predatory loans. They're the only country in Africa that hasn't taken these predatory loans from the World Bank and the IMF. So that right off should tip you off the fact that, hey, Eritrea is unusual in Africa. They're going to stand on their own two feet, and they're not going to sell their souls for the short-term money offered them by these, I call them the Western banksters, these predatory financial institutions. So ብሓፈሻ እቲ ንፁር ንኤርትራ ዝፀልዋ በቲ ናቶም ዝደልይዎ መንገዲ ስለ ዘይትኸይድን ስለ ዘይትንብርከኸሎምን ከም ድሌቶም ክገብርዋ ስለ ዘይተፍቅድን እዩ። እዚ ዘይምግባርካ ሓጢኣት ክኸውን ኣይግባእን እዩ። ኣነ ብመንገደይ ዝመስለኒ ክገብር እየ ምባል ፀገም ኣይምኾነን ነይሩ። እንተኾነ እቲ ፀገም ንሳቶም ዘይደልይዎ እንተዘይጌርካ ክትነብር ኣይትኽእልን ኢኻ፣ ኣይፍቀደካን እዩ። So ሕጂ እንታይ ክንርኢ ኢና? ኩሉ ካብ ኢትዮጵያ ዝመፅእ ሕማቕ ናይ ኤርትራ፣ ሕማቕ ናይ ኢትዮጵያ ጥራይ ዝዛረብ ኣይኮነን። ሓደ ኣብዚ ኤክስፐርት ዝተዛረባ ኣላ፣ ብዙሕ ኣዛራቢት ኮይና ዘላ፣ እስከ ንስማዓዮ። ቀይ ባህር ጋር የተያያዘ ህልውና አለን ብዬ አላምንም አሁን። ምክንያቱም ባለፉት 30 ዓመታት ያለ ቀይ ባህር ነው የኖርነው እና ለህልውናችን አደጋም ሆኖ አያውቅም። ወደፊት የህዝብ ብዛታችን 150 ሚሊዮን፣ 200 እያለ እየጨመረ ይሄዳል። ከአሁኑ ይህን መፍትሄ ካላመቻቸን በኋላ ችግር ውስጥ እንወድቃለን የሚለው እንትን የአንድ የመፍትሄ አማራጭ ነው። እሳቸው ያስቀመጡት ቀይ ባህር ውስጥ የሆነ ሚና እንዲኖረን ሆነን እንትን ካላልን ነገ እንቸገራለን። So እንታይ ይብል ኣሎ ብዛዕባ እዚ ጉዳይ ናይ ቀይሕ ባሕሪ? ሓደ ብዘይ ቀይሕ ባሕሪ ክንነብር ኣይንኽእል ኢና፣ ቀይሕ ባሕሪ ንህላዌና ኣገዳስነት ኣለዎ ዝበሃል ካብ ሓቂ ዝረሓቐ እዩ። ኢቭን ንቁጠባዊ ዕቤት ናይ ኢትዮጵያ እውን ካብ ሓቂ ዝረሓቐ እዩ። ምክንያቱ ታሪክ ናይ ኢትዮጵያ ኣብ ዝሓለፈ 300 ዓመት ናይ ኤርትራ እንተወሲድካዮ 32 ዓመት ጥራያ ወይ ከዓ 42 ዓመት ጥራያ ኣፍ ደገ ባሕሪ ናታ ነይርዋ ክንብል ንኽእል ኢና ብኤርትራ። እቲ ካልእ ኩሉ ጥልያን፣ ኣብ ግዜ ጥልያን ካብ 1890 ክሳብ 50 ከባቢ 60 ዓመት ኣፍ ደገ ባሕሪ ነበራን ጥራይ ዘይኮነስ ክጥቀመላ ኣይትኽእል እያ ነይራ። ቅድሚኡ ዝነበረ 300 ዓመት ወይ 200 ዓመት ተወሲድካ እውን እቲ ቱርኪ ይኹን ግብፂ ነቲ ኣፍ ደገ ባሕሪ ኣብኡ ጥራይ ኮፍ ኢሉ ነይሩ። ስለዚ ናይ ኤርትራ ኣፍ ደገ ባሕሪ ተጠቂማ ኣይትፈልጥን እያ። እዚ ኣቢ ዝጥቀመሉ ዘሎ ሓሶት ዘረባ ዘይክውንነታውን ካብ ሓቂ ዝረሓቐን እዩ። ባይ ዘ ወይ ኤርትራ ንኤርትራ ተቆፃፂሮም ኣፍ ደገ ባሕሪ ናይ ኤርትራ ክጥቀሙ ከለዉ እቲ ዝዓበየ ጥሜትን ድኽነትን ሽግርን ዝነበሮም ሽዑ እዩ። ብምቕፃል ድማ እንታይ ይብል ኣብዛ ቪድዮ እዚኣ? ብሓይልን ብውግእን እነምፅኦ ኣፍ ደገ ባሕሪ ኸ እንታይ ውሕስነት ከምፅኣልና ይኽእል? ምክንያቱ ቅድሚ ሕጂ ኣፍ ደገ ባሕሪ ኣብ ግዜ ውግእ ክሳራ ዘይኮነስ መክሰብ ዘይኮነስ ክሳራ የስዒብልና ነይሩ እናበለ እዩ ዝምጉት። ጠንካራ ዲፕሎማሲ መተማመን ያለበት እና ወደ አንድ የተሻለ የጋራ የኢኮኖሚም በለው ወታደራዊም ቀጠና በለው ቢኖረን ይሄኛው ችግር ላያስፈልግ ይችላል። ለምሳሌ የወደብ አጠቃቀም ላይ ግልጽ የሆነ መሳ ለመሳ ነው። ትከፍላለህ፣ የወደብ ታገኛለህ። ሶ ችግር አለ። የምንከፍለው ገንዘብና ያለብን የኢኮኖሚ ጫና አልሄደም አብሮ። ስለዚህ ይህንን ችግር አቃሉልን ብለህ መደራደር ትችላለህ። ነገር ግን አሁን ጠቅላይ ሚኒስትሩ ከተናገሩት እኔ አሁን ይሄን በአንድ በኩል አስቀምጥ፣ በሌላ በኩል ስለ ባህር ኃይል የሚያወሩት ነገር አለ። እሳቸው ከ3 ከ4 ዓመት በፊት የባህር ኃይል ሰራዊት ሶ እንታይ እዩ ዝብል ዘሎ? ካልእ ዝተፈላለየ ነጥብታት ኣገደስቲ ዝጠቅስ፣ ሕፅር ኣቢለ ክነግረኩም። ሓደ እንታይ ይብል? ኣፍ ደገ ባሕሪ ብሰላማዊ መንገዲ ብእንካን ሃባን ብሽርክነትን ኢና ንደሊ ይብል በቲ ሓደ። በቲ ካልእ መንገዲ ድማ ኣፍ ደገ ባሕሪ ናትና ቤዝ ንገብረሉ፣ ወታደራዊ ናቫል ቤዝ ንገብረሉ ኢና ንደሊ ኸ ይብል ኢሉ። ስለዚ እዚ ተገራጫዊ ዘረባታት እዩ። ከምኡ እናበለ ከሎ ኸ ቅድሚ 5 ዓመት ጀሚርና ሓይሊ ባሕሪ ሃኒፅና ወታደራዊ ሓይሊ ንሃንፅ ኣለና ይብል። ስለዚ ወታደራዊ ሓይሊ እናሃነፅካ እሞ ኣፍ ደገ ባሕሪ፣ እዚ ተገራጫዊ ዘረባ እዩ። ነቶም ጎረባብቲ ድማ ብሰላም ምሳና ከይሰርሑ፣ ብሰላም ንኸይሓስቡ ዘገድድ ይብል። ካልእ እውን እንካን ሃባን ክትብል ከለኻ፣ ኣብ ኤርፖርት፣ ኣብቲ ናትና ኤርላይንስ ኢንቨስት ግበሩ፣ ኣብ ቴሌኮም ኢንቨስት ግበሩ፣ ከምኡ እውን ኣብቲ ዲጋ ናትና ኢንቨስት ግበሩ ክትብሎም ከለኻ፣ ንሳቶም ግን በንጻሩ ኣፍ ደገ ባሕሪ ሂቦምካ ወታደራዊ መደበር ክትሃንጽ፣ እዚ ሎጂካል ኣይኮነን ይብል ኣሎ። ምክንያቱ እቲ ስኻ ትቦም ዘለኻ ብርኪ ናይ ኤርላይንስ ድዩ ገለ ኣብ ወረቐት ዘሎ እዩ፣ ካንስል ክትቦ ትኽእል ኢኻ። በየናይ መንገዲ እዩ ክምጉተካ? ኣብ ኢንተርናሽናል ክምጉተካ ክእል እዩ፣ እምቢ ክትብል ግን ትኽእል ኢኻ። ኣብ ኣፍ ደገ ባሕሪ ናቱ ብፍላይ ኤርትራ ሂባትካ ወታደራዊ መደበር ጌርካ ኣፅዋራትካ ኣብኡ ተኺልካ ፅባሕ ንጎ ብኸመይ ኢኻ ምስዚኣቶም ዲል ክትገብር ትኽእል? ውሑስ ዘይኮነ ትካላት ድማ ዘለካ። ኤርላይንስ ኣብ ዓለም መኽሰብ ዘለወን ኣዝየን ውሑዳት እየን። እታ ናይ ኢትዮጵያ ኤርላይንስ መኽሰብ ኣለዋ እዩ ዝበሃል፣ ግን ሪሊ ሪሊ ምስ ግዜ ግን ክቕፅል ይኽእል ድዩ ኣይክእልን ከማን ውሕስነት የብሉን። እቲ ዲጋ እንተኾነ ኣይተወደአን ዘሎ፣ እንታይ ዓይነት ፖተንሻል ክህልዎ እውን ዝፍለጥ የለን። ምስቲ ፖለቲካዊ ሕንፍሽፍሽ ናይ ኢትዮጵያ እታ ሃገር ተፈሪሳ ወይ ገለ ኸ መን ምስ መን ኢኻ ዲል ክትገብር ትኽእል? ስለዚ ኩሉ እቲ ኣቢ ዘቕርቦ ዘሎ ክውንነታዊ ዘይኮነ፣ ተቐባልነት ክህልዎ ዘይክእል፣ ብኢንተርናሽናል ድማ ፀገም ከስዕብ ዝኽእል ምዃኑ እዩ ዝገልፅ። ሓቂ እዩ ድማ። ስለዚ ኣስተውዒልና ክንሪዮን ክንከናኸኖን ዘለና እዩ። ሕጂ ናብቲ ፅቡቕ ነገር ናይ ኤርትራ ቅድሚ ምስጋርና ላይክ ግበሩ። ሓንቲ ኣብዚ ኩሎም ኢትዮጵያውያን ሕማቕ ኣይኮኑን ዝዛረቡ፣ ሓደ ኣብዚ ዝተዛረባ እስከ ንስማዕ። ኮይኑ እዚ ህዝቢ እዚ ማዕቢሉ ኣብዚ ሪጅን። ኤርትራውያን ብሓድነትኩም ኢኹም ትፍለጡ። ኣነ ኸዓ ምስ ኤርትራውያን ከም ዝነበረ ሰብ፣ ካብ ኤርትራውያን ብዙህ ከም ዝተምሃረ ሰብ፣ ምስ ኤርትራውያን ደሙ ከም ዝኸፈለ ሰብ፣ ሓድነት ኤርትራውያን ብጣዕሚ እዩ ዘገድሰኒ። ኣብ ዝሃለኹ ሃልየ፣ ኩሉ ሻዕ ትምኒተይ ምዕባለ ኤርትራ ክርኢ፣ ሓድነት ህዝቢ ኤርትራ ደልዲሉ ክርኢ፣ ኣብዚ ከባቢ ተምሳሌት ኣብነት ኮይኑ እዚ ህዝቢ እዚ ማዕቢሉ ኣብዚ ሪጅንና ንዘሎ ምብራቕ ኣፍሪቃ ጥሩ ሓምቢሰ ስለ ዝሓለፍኩ፣ ኲናት ማለት እንታይ ከም ዝኾነ ስለ ዝረኣክዎ፣ ብኣካል ስለ ዝተሳተፍኩሉ፣ ደሜ ስለ ዘፍሰሰሉ፣ ኲናት ኣየድልን እዩ። ዓንቃፊ ምዕባለ እዩ፣ ኣዕናዊ እዩ። So ከምዚ ትርእይዎ ዘለኹም ሓደ ኣዝዩ ልኡም ቋንቋ ዝጥቀም ንሓዳሽ ዩቱብ ቻነል ገይሩ ኣሎ። ብዙሓት ጽሒፍኩምለይ መዘክር ሚድያ እያ ትብል። መዘክር ሚድያ ኢልኩም ከይድኩም ቸክ ግበርዎ፣ ሳብስክራይብ ግበርዎ። ጽቡቕ ሕውነት ኣብ መንጎ ህዝቢ ዝሰብኽ እዩ። ህዝብን መንግስትን ፈላሊኻ ምርኣይ ኣገዳስነት ኣለዎ። ብዛዕባ መንግስቲ ስለ ጸላኻ ንህዝቢ ክትጸልእ ኣለካ ማለት ኣይኮነን። ስለዚ ኣገዳስነት ዘለዎ ሓበሬታታት ይህብ እዩ። ተመክሮ ኣብ ሰውራ ናይ ኤርትራ ወተሃደራዊ ምሩኽ ኮይኑ ምስ መጸ ኣብኡ ተመልሚሉ ዝዓበየ፣ ኣብኡ ዝተመርዓወ፣ ጥዑም ዝኾነ ስቶሪ ዘለዎ እዩ። ኣብ መንጎ ፍቕሪ ኣብ መንጎ ህዝቢ ንክኸውን ድማ ዝጽዕር እዩ። ኣድናቖት ድማ ኣለኒ። ሕጂ ንርእዮ ድማ ኔክስት ቶፒክ ናተይ ቨሪ ኢንትረስቲንግ እዩ። ኤርትራ ማዕረ እቲ ኩሉ መስገድላ ዘለዋ ብዓቕማ ድማ ዘገም እናበለት ትቕጽል ዘላ ሃገር እያ። Let's listen ብዛዕባ እንታይ ይዛረብ ኣለኹ። Date palm cultivation has emerged as a promising and suitable crop for the northern Red Sea and southern Red Sea regions of Eritrea, holding immense potential to uplift the livelihoods of local communities and households. Recognize እዚ ትርእይዎ ዘለኹም ኣብ ዞባ ሰሜናውን ደቡባውን ቀይሕ ባሕሪ ብዓቕሚ ብሓገዝ ናይ UNDP ዝበሃል ኦርጋናይዜሽን ዝግበር ዘሎ ጉዕዞ ናይ ሕርሻዊ ልምዓት እዩ። ዓበይቲ ፕሮጀክታት ንኣሽሓት ሄክታራት ዝኸውን ኣይኮነን፣ ግን እዚ ብቀጥታ ነቲ ህዝቢ ህይወት ኣብ ምቕያር፣ ነቲ መሬት ድማ ካብ ሰሃራ ምዃን ዘድሕን እዩ። እስከ ራእይዎ ክሳዕ ክንደይ ኣገዳስነት ኣለዎ። Recognizing this potential, the Ministry of Agriculture, in collaboration with the United Nations Development Programme, UNDP, the Food and Agriculture Organization, FAO, and the International Fund for Agricultural Development, IFAD, is making substantial efforts to establish date plantations, introduce new varieties, and develop sustainable and thriving date production sector. These efforts involve strengthening the date palm sector by enhancing the skills of tissue culture staff. Ministry A crop that leaves are able to capture, we know, carbon in a way that many like this. It really is an ideal crop that both benefits the environment, but also obviously benefits the communities and is able to be a trade crop. The encompassing food security, diversify income streams and to the agricultural landscape of the region. ብሓፈሻ እንተሪእና ከም ዘለዋና ተምሪ ክሳብ ሕጂ ከባቢ 23,000 ተምሪ ኣለዋና ማለት እዩ። እቲ 55 ሚእታዊት ኣብ ሰሜናዊ ቀይሕ ባሕሪ ተዘርጊሑ ኣሎ ማለት እዩ። እቲ 45 ሚእታዊት ድማ ኣብ ደቡባዊ ቀይሕ ባሕሪ ኣሎ። እቲ 1 ፐርሰንት ዝተረፈ ኣብ ጋሽ ባርካን ኣብ ዓንሰባን ተዘርጊሐን ዘሎ። The dream of the Ministry of Agriculture is to become a date producer country. Will become a reality. And FAO, UNDP, and IFAD are there to support. To date, 600 farmers are enrolled in the project. So እንታይ ትብል ኣላ እዛ ወኪል ናይ UNDP እያ መስለኒ፣ መንግስቲ ኤርትራ ወይ ከዓ እቲ ሚኒስትሪ ሕርሻ ናይ ኤርትራ ዕላማ ናቱ ብመግቢ ነፍሱ ንምኽኣል እዩ። እዚ ድማ ብዝተኻእለ መጠን ኣብቲ ሕርሻታት ኣተኪሩ ይሰርሕ ኣሎ። ኣብ ጋሽ ባርካ፣ ኣብ ሕርሻ ናይ ከርከበት፣ ብዙሕ፣ ሓንቲ ኣገዳሲት ዶኩመንታሪ ብማዕበል ዝተሰርሐት ርእየ ነይረ። ንሱ ድማ ነቶም ህዝቢ ኣብኡ ፋሕ ኢሉ ኣብ መጓሰን ኣብ ከርተትን ዝነብር ዝነበረ፣ ካብ ከተማታት ኣዝዩ ርሒቑ ሽግር ዝነበሮ ህዝቢ ንዕኡ ኣብቲ ቦታ እቲ ሓዳሪ ቤት ትምህርቲ ብምግባር ድዩ ነቲ ህዝቢ ድማ ኣብቲ ከባቢ እቲ ሕርሻ ናይ ከርከበት ኣብኡ ኮፍ ብምባል ከባቢ 500 600 ዝኾኑ ሰባት ኣብኡ ከም ዝሰርሑን ነቲ ጸጋታት ናይቲ ሃገር ከም ዝጥቀሙን ርጉእ ህይወት ከም ዝህልዎም ንደቆም ድማ ኣብ ሓደ ኮሌጅ ዓይነት ገይሮም ከም ዝምሃሩ ብምግባር፣ እዚ ድማ ዳይሬክትሊ ብቋንቋ ናይ ምዕራባዊ ዓለም ወይ ከዓ በዚ ምዕቡል ዓለም ማሕበራዊ ፍትሒ ወይ ከዓ ሶሻል ጃስቲስ ዝበሃል፣ ህዝቢ ማዕረ ዕድላት ክረክብ፣ ማዕረ ረድኤት ወይ ከዓ ማዕረ እኽሊ ገንዘብ ክወሃቦ ዘይኮነ፣ ማዕረ ዕድላት፣ ዕድል ክትፈጥረሉ ኣለካ፣ ኦፖርቹኒቲ ክትህቦ ኣለካ። ብፍላይ እቲ ካብ ከተማታት ኣዝዩ ርሒቑ ንዘበናት ብመግዛእቲ ዕድላት ዘይረክብ ዝነበረ፣ ኤርትራ 30 ዓመት ናይ ናጽነት ኣለዋ። ኣብቲ ግዜ መግዛእቲ ኩሉ ህዝቢ ማዕረ ዕድል ኣይነበሮን። ኣብ ኣስመራን ኣብ ዓበይቲ ከተማታትን ዋላ እቲ ገዛኢ ሓይሊ እውን ቤት ትምህርታትን ዕድላትን ነይርዎ እዩ። ካብ ገጠራት ዝነበረ ኣብ ጋሽ ባርካን ኣብ ገለን ድማ ኣብ ዘበነ ሃይለ ስላሴ ኩሉ ግዜ ዝህደንን ዝጭፍጨፍን ዝነበረ ህዝቢ ድማ ብዙሕ ዕድላት ኣይነበሮን። ስለዚ እቲ ሕርሻ ክልምዕ እንተኮይኑ ኣብቲ ቦታ ሕርሻ ኬድካ ኢንቨስት ክትገብር ኣለካ። ዓቕሙ ብዝፍቀድ ድማ እቲ ህዝቢ ይሳተፈሉ ኣሎ። ልዕሊ ኩሉ ድማ ኣብ ገጠራት ዘሎ ህዝቢ ዕድላት ተረኺቡ እቲ ሃገር ማዕረ ዝኾነ ወይ ከዓ ብተመጣጣኒ ንክትምዕብል ትኽእል። መብዛሕትኡ ግዜ ኣብ ሃገራት ኣፍሪካ ኩሉ ግዜ ኣብ ካፒታል ሲቲ ኪድ ናይሮቢ፣ ናይሮቢ ምስ ሎንደን እዩ ዝወዳደር። ካብ ናይሮቢ ውፅእ ምስ በልካ ግን ኣዝዩ ዘሕዝን ስላምስ ኣሎ። ኣዲስ ኣበባ ኪድ ኣብ ገለ ክፋል ኤሮጳ እዩ ዝመስል፣ ኣብ ካልእ ክፋል ግን ክንዲ ምንታይ ዘይምዕሩይነት ከም ዘሎ። ስለዚ እዚ ነገራት እዚ ፍትሒ ስለ ዘየለ ኣብ መንጎ ድኻታትን ሃብታማትን ናይ ሰማይን ምድርን ፍልልይ ይፍጠር። እዚ ድማ ነቲ ሃገር ንክቕፅል ኩሉ ግዜ ሽግር ይኾኖ። 2.6 million US dollar has been allocated. As a crop well suited for arid and marginal lands, date palm plays a vital role in the socio-economic well-being of rural communities in the target regions. The plant offers excellent potential for improving the rural sector and contributing to the economic, social, and cultural aspects of the local population. A crop can really thrive. So So እንታይ እዮም ዝብሉ ዘለዉ? እቲ ተምሪ ሙሳ ወይ ከዓ ተምሪ ዝበሃል ሓደ ነቲ ፅምኣት ዘለዎ ወይ ከዓ ደዘርት ዓይነት ምድሪ፣ ሰሃራ ዓይነት ምድሪ ኣብኡ ክለምዕ ዝኽእል እዩ። ብዙሕ መኽሰብ ዘለዎ፣ ንሰብ ናይ ስራሕ ዕድላት ዝፈጥር፣ እቲ ተምሪ ድማ ምስ ፈረየ እውን ብዙሕ ውፅኢት ንኤክስፖርት ክኸውን ዝኽእል፣ ነቶም ህዝቢ ድማ ምስ ኣመጋግቦኦም ክኸይድ ዝኽእል ብዙሕ ፖተንሻል ዘለዎ ዘመናዊ ዘራእቲ ናይ ተምሪ ወይ ከዓ ናይዚ ዴት ዝብልዎ ኣብ በዓል ኢማራት ብብዝሒ ዝፈሪ፣ ብዙሕ ንኤክስፖርት ዝኸውን እውን ምዃኑ እዩ ዝንገር። ስለዚ ብጣዕሚ ተስፋ ዝህብ፣ ነቲ ህዝቢ ድማ ቁጠባዊ እቶት ክኾኖ ዝኽእል እዩ። دون أي سمادات تنتج. إذا لقت كفاية الموية واليد العاملة والنخل من الخارج الطيب. Among beneficiaries, reducing their dependence on other crops. ኩሉ ግዜ እንዳሰራሕካ እንዳሰራሕካ ክትከድ ከለካ ባዕሉ እቲ ፍርያት ወይ ከዓ ባዕሉ እቲ ገረብ ይነግረካ። ምክንያቱ ዓሚ ዝነበረ ፍርያት፣ ሎሚ ዘመን ዝነበረ ፍርያት ኣዝዩ ሰማይን መሬትን እዩ ፍልልዩ። ስለዚ ንሕና ከም ተፀበና ይኹን ካብ ተምርሲ ወላ ሓንቲ ክርከብ ኢልና ኣይንሓስብን ኢና ነርና። ግን ኩሉ እቲ መንግስቲ ኣብ ጎንኻ፣ እቶም ክኢላታት ኣብ ጎንኻ፣ ንስኻ እውን ቀጢኑ እንተ ትሰርሕ ኣለካ ባዕሉ ስለ ዝሕብረካ ንሕና ከምኡ ኣይተጸበናን፣ ግን ልዕሊ ትጽቢት ኢና። ንኣና ዘይኮነ ናብ ዝኾነ ከባቢና ከማን ናይ ሰደድ ዕድል ክህሉ ይኽእል እዩ። ምክንያቱ ሕጂ 170 ኣለና። ኣብ 170 ጠጠው ኣይንብልን ኢና። ክሳብ 300 500 ገረብ ክንተክል እውን መደብ ኣለና። ምክንያቱ ኩሉ እቲ መሬት ድሕሪ ሃየሲ ሃብታም መሬት እዩ ክኸውን ከም ዝኽእል ኣረጋጊጽና ኣለና። እንታይ ይደሊ? ስራሕ ጥራሕ እዩ። A core objective of the project is to promote gender equality and empower youth. To achieve this, specific activities are designed to enhance the capacity of women and young people, particularly those from vulnerable communities. By equipping So እዚ ስራሕ እዚ ድማ እንታይ ይብሉ ኣለዉ? ብጣዕሚ ሓደ ካብቲ ኣገዳስነት ናይቲ ፕሮጀክት ንደቂ ኣንስትዮ ዕድል ዝህብ፣ ነቶም መንእሰያት ዕድል ክረኽቡ ዘይክእሉ፣ ልዕሊ ኩሉ ድማ እቶም ኣብ ሽግር ዘለዎም፣ ጸገማት ዘለዎም ስድራ ቤታትን ማሕበረሰብን እናኣለኻ እቲ ዕድላት ክትፈጥር ትኽእል። እዚኦም ዓይነት ፕሮጀክት ነቲ ህዝቢ ብዙሕ ተስፋ ክህብዎ ዝኽእሉ እዮም። ንእሽተይ ክንሰማዕ። Jartiin 25 shuqulee falsitaa. So እንታይ ንርኢ ኣለና? ንህዝቢ ዝወሃብ ዘሎ ዕድላት፣ እዚ ድማ እናቐጸለ ተኸይዱ ብዙሕ ተስፋ ክህልዎ ይኽእል። ስለዚ ንኣሽቱ ክኾኑ ይኽእሉ እዮም እዞም ፕሮጀክት፣ ኣሽሓት ሄክታራት ከይኮኑ ይኽእሉ እዮም፣ ግን ንንእሽተዩ ዘየኽብር ዓቢ ነገር ክረክብ ኣይክእልን እዩ። ገለገለ ሰባት ኣለዉ ከምዚ ዓይነት ፕሮጀክት ከምፅእ ከለኹ ንዓ ቆሪፆም፣ ኣሃ ንእሽተይ ስለ ተገበረ ከም ዓቢ ነገር ጌርካ ትቆፅሮ። ንእሽተይ እውን እንተኾነ እኮ ዋላ ክልተ ሰባት ተበልዑ ኸ ኣይሕጉሰካን ድዩ? ክልተ ኤርትራውያን ስድራ ፅቡቕ ተረኺቦም ከ ፅቡቕ ኣይኮነን ድዩ? ልዕሊኡ ንክትገብር ከዓ ክትብገስ ኣለካ። ስለዚ ናይ መወዳእታ ቪድዮ ናይ ሎሚ ሓንቲ ኣገዳሲት ቪድዮ ዝረኸብኳ ክንሰምዕ ኢና። Let's go. ኤርትራ ከመይ ዝኣመሰለት? ሓደ መዓልቲ ደቀይሲ ወይ ደቅና ነቶም ሎሚ ክበፅሑና ዝመፁ ዘለዉ ደቂ ሓዎም፣ ደቂ ሓፍቶም፣ ደቂ እሞኦም፣ ደቂ ሓትነኦም ክርእይዎም ዝመፁ ዘሎ ንሳቶም ከይዶም ክበፅሖም፣ እቶም ደቅና ከይዶም ክበፅሖም፣ ተዛዊሮም ክመፁ እዩ ዝረኣየኒ ኩሉ ግዜ። ካበይ ናበይ? ካብ ኣስመራ፣ ካብ ኤርትራ ከይዶም ሲ ጀርመን ድዮም፣ ኣሜሪካ ድዮም፣ ሽወደን ድዮም፣ ኩሉ ተዛዊሮም በፂሖሞም ክመፁ። እንታይ ማለት ከምቲ ንሳቶም ክዛወሩ ናብ ዓዶም ዝመፁ፣ እዚኣቶም ከዓ ንዕረፍቲ ኢሎም ዝኸዱ ማለት እዩ። ብሓፂሩ ሓንቲ ብልፅግቲ ሃገር ክትከውን እያ ናይ ግድን እዩ። ምክንያቱ ምናልባት ጥልቕ ኢልና እንተንሪኣ ነታ ዓዲ ኤርትራ ብዘለዋ ሪሶርስ ጥራሕ ክትናበር ክኢላ ኣላ ስጋብ ሕጂ። ዝሓለፍናዮ ዳርጋ 20 ገለመታትን ዓመት እሞ ንረኣዮ ኢና፣ ብናህና ሪሶርስ ኢና ከድና፣ ብናህና ዓቕሚ ኢና ከድና፣ ብናህና ክእለት ኢና ከድና። ስለዚ እዞም ኩሎም እዚኦም ክእለታት እዚኣቶም፣ እዞም ኩሎም ዓቕሚ እዚኣቶም ኣብ ሓደ ሰላማዊ ህይወት ነይሩ እንተትኸውን ከ እንታይ ምገበሩ ነይሮም ኢልና ኢና ንሓትት። ተዓፃፀፈ ነገራት ምገበሩ ነይሮም። ግን ተሓንኪልና፣ ሓንኳል ጥራሕ መፅዩ። ዝኸድካስ ዝሕንኩለካ፣ ዝኸድካስ ጠጠው ዘብለካ፣ ብዘደህላይካ ከምዚ ገይሩ ዝሕዘካ ኢኻ ትርኢ ማለት እዩ። ሕጂ ኤርትራ እንታይ እያ ክትመስል ኢልና እንድሕር ደኣ ሓሲበ ኣነ፣ ከም ኤርትራ ብልፅግቲ ሃገር ኣብዚ ከባቢ ክትህሉ ኢለ ኣይሓስብን እየ። ምክንያቱ ብልፅግና ብምንታይ እዩ ዝመፅእ እንድሕር ደኣ ኢልካ፣ ብመጀመርያ ሓድነት ናይቲ ሕብረተሰብ እዩ። ተፃዋርነት ናይቲ ሕብረተሰብ እዩ። ናይ ምግባር ዓቕሙ ከዓ ምስኡ። እዚኦም ሰለስተ እዚኦም ተደሚሮም እዮም ሃገር ሃገር ዝገብራ። ዝዓበየ ግን ሃገር ብልፅግቲ ዝገብራ ሓደ ነገር እዩ፣ ሃገራውነት እዩ። እንድሕር ሃገራውነት ዘለዎ ሃገር እንድሕር ደኣ ኮይና ጉዕዞኣ ፅቡቅ እዩ ክኸውን ዝኽእል። ምክንያቱ ኩሉ ነቲ ሃገር እዩ ዝሰርሕ። ስለዚ ሃገራውነት ድማ ንምሳሌ መን ኢኻ ክብለካ ከሎስ ኤርትራዊ ክትብል ከለኻ ከምዚ ንሰምዖ ዘለና ናይ ካልኦት ሃገራት መን ኢኻ ምስ ተባህለ ኣነ ኦሮሞ ይብለካ፣ እቲ ሓደ ኣነ ኣምሓራ ይብለካ፣ እቲ ሓደ ሳዕኮም እንድሕር ደኣ ኣለኻ ኮይንካ ደን ሃገር ክትስጉም ኣይትኽእልን። ስለዚ ኤርትራ ኣብዚ ቀረባ መጻኢ ከማን ርሑቕ ከይከድና ማለት እዩ። ኣብዚ ቀረባ መጻኢ ሓደ ወዲና ኢና። ማንም ሰብ ክፈልጦ ዘለዎ ማለት እዩ፣ ኮይኑ ስምዓኒ ናተይ ርድኢት ማለት እዩ። እዚኦም ምናልባት ቅድሚኡ ቅድሚ ምውዳእና እዛ መጽሓፍ እዚኣ እውን ገዛእ ርእሱ እቲ መዛዘሚ ናይቲ ኲናት እያ ትነግረና። መጺና። ኦኬ። So እዚ ትሪእዎ ዘለኹም ኢንጂነር ጸጋይ ዝበሃል ጌጋ ይኽልኣለይ ኣብዚ ኤውሮጳ ተማሂሩ፣ ግን ናብ ኤርትራ ከይዱ ዝሰርሕ ዘሎን ዘገልግል ዘሎን ዘበርክት ዘሎን ሰብ እዩ። ብጣዕሚ ኣብነታዊ ሰብ እዩ። እቲ ዝብሎ ዝነበረ ድማ ኣዝዩ ኣገዳስነት ዘለዎ እዩ። I hope ካብ ኤርትራ ዘለዉ ስድራ ቤታት ቬኬሽን ክገብሩ ናብ ኩሉ ዓለም ዝኸዱሉ ክፉት ሃገርን ክፉት ሕብረተሰብን ክህልወና። እዚ ክበሃል ከሎ ግን ግደ ናይቲ ኣብ ደገ ዘለና፣ ኣብ ዝሓለፈ እውን ሓንቲ ቪድዮ ገይረ ነይረ ምስ ኣወል ዝተመላለስና ኣላ። ልዕሊ ኩሉ ድማ ገለገለ ሰባት እንታይ ቅሬታ ኣለኩም? እቲ ነታ ሃገር ኮፍ ኢሉ ዝሰርሓላ ዘሎ ዘገልግል ዘሎ ከ ንስኻትኩም መፂኹም ክትሰርሑ ኢንቨስት ክትብሉ ከለኹም ከ ክትብል ከለኻ እዚኣ ከብርሃልኩም። ሓደ ሰብ እቲ ኣብ ኤርትራ ዘሎ ኣብ ኣገልግሎት ድዩ ዘሎ ኣብ ገለ ዘሎ ንሱ ክከሓስ እንድሕር ኮይኑ መንግስቲ ዓቕሚ የብሉ ንኩሉ ሰብ ክኸስ። መንግስቲ ኤርትራ ዓቕሚ የብሉ ዋላ መንግስቲ ኣሜሪካ። እንታይ ኢኻ ክትገብር ዘለካ? ህዝቢ መፂኡ ዕድላት ተኸፊቱ ኣብቲ ዕድላት ክሳተፍ እንተኽኢሉ ሓደ፣ በቲ ድማ እቲ ዓበይቲ ናይ ቁጠባ ምብርባር እቲ ህዝቢ እንተተሳቲፍሉ እቲ መንግስቲ ነተን ንእሽተይ ዘለዎ ካብ ዕደና ድዩ ካብ ገለ ድዩ ዝረኽቦ ኣታዊታት ናብቶም ውድድርና ዝነበሩ ሰባት ነቶም ዝያዳ ዘገልገሉ ዝያዳ ንክኽሕሶም ዕድል ይረክብ። ከምዚ ዓይነት እዩ ድማ ሰባት ክሳተፉ ከለዉ ንኣብነት ገንዘብ ኣኪብካ ንላይብረሪ፣ ገንዘብ ኣኪብካ ንሕክምና፣ ገንዘብ ኣኪብካ፣ እዚ ፅቡቕ እዩ። ሃገር ግን ብኸምኡ ኣይትምዕብልን እያ። ክትምዕብል እንተኮይና ንሱ እናገበርካ ነፍሲ ወከፍ ሰብ ባዕሉ ዝገብሮ ትካል፣ ግላዊ ኢንቨስትመንት ስለምንታይ ጥቕሚ ኣለዎ መሲልኩም? ሓደ ሰብ ገዛ ከስርሕ ከሎ ኮፍ ኢሉ ባዕሉ ማነጅ ዝገብሮ፣ መንግስቲ ኣይኮነ ማነጅ ዝገብረሉ ወይ ከም ማሕበር ኣይኮነን። ባዕሉ ክገብር ከሎ ሰብ ከዓ ኩሉ ግዜ ውፅኢታዊ እዩ፣ ዘዋፅኦ ስለ ዝርኢ። ስለዚ ጀርዲን እንተድሕር ሰሪሑ ሓደ ወይ ከዓ ሓደ ገዛ ክሰርሕ ተኮይኑ፣ እቲ ገዛ ንምስራሕ ኩሉ ዘድሊ ኣብቲ ውሽጢ ሃገር ዘሎ ሃብቲ እዩ። ሑፃ ድዩ ክደሊ፣ ነዳቃይ ድዩ ክደሊ፣ ኮንትራክተር ድዩ ክደሊ፣ ሲሚንቶ ድዩ ክደሊ፣ ዚንጎ ድዩ ክደሊ፣ ምኒዋሎ ድዩ ክደሊ፣ ኩሎም እዚኣቶም ኣብ ውሽጢ ዓዲ ዘለዉ ፀጋታት እዮም። ስለዚ እቲ ሰብ ገንዘብ ኢንቨስት ክገብር ከሎ እቲ ገዛ ኣብቲ ዓዲ ዝኸውን። ስለዚ ስድርኡ ገዛ ክረኽቡ ከለዉ ካብ ገዛ ክራይ ኣባይቲ ዕድላት ይፍጠር፣ እቲ ፅበት ናይ ኣባይቲ ይፍታሕ። በቲ ድማ እቲ ገዛ ክስራሕ ከሎ ኩሉ መዳዩ እቲ ህዝቢ ኣገልግሎት ይረክብ፣ እቲ ስራሕ ዘይብሉ ስራሕ ይረክብ፣ እቲ ካልእ ድማ እቲ ኢኮኖሚ ድማ ይበራበር። ድኳን ይሸይጥ፣ ነዳቃይ ይነድቕ፣ ምኒዋለ ስራሕ ይረክብ። ስለዚ ከምዚ ዓይነት ቁጠባ ድኳን ክገብር ከሎ ሰብ ከምኡ እቲ ኣስቤዛ ካበይ ዝገዝኦ? ካብ ካልኦት ትካላት፣ ካብ ጀራዲን ድዩ፣ ካብ ካልእ ሕርሻታት። ስለዚ ኢንቨስትመንት ቀዳማይ ሞቶሬ ናይ ቁጠባዊ ምብርባርን ዕቤትን እዩ። ስለዚ ብዝተኻለ መጠን እቲ ኩነታት እቲ መንግስቲ ፕሮሞት ክገብሮ ክኽእል ኣሎ። ቱሪዝም፣ ሰብ ክኸይድ ከሎ ናብቲ ዓዲ ንክዘዋወር ወይ ከዓ ንኢንጆይ ክገብር ክትብሎ ትኽእል ኢኻ። ግን እንታይ እዩ ዝገብር? ኣብ ባፅዕ እንድሕር ከይዱ ገንዘብ እዩ ዘራግፍ። መን እዩ እቲ ገንዘብ ከ? ኣብ ሆቴላት ክኣቱ ከሎ ሰራሕተኛታት ኣለዉ። እቲ ሆቴል ብዙሕ ሰብ ተመፂዎ መግቢ ክገዝእ፣ ካበይ ዝገዝኦ? ካብቶም ትካላት ናይቲ ዓዲ፣ ካብ ጀራዲን ናይቲ ዓዲ፣ ካብ ሕርሻታት ናይቲ ዓዲ። ስለዚ ኤቭሪቲንግ እቲ ገንዘብ ካብዚ ሒዝካዮ ዝኸድካ ኣብ ኣራጊፍካዮ ክትመፅእ ከለካ ኣብቲ ሲስተም ናይቲ ዓዲ እዩ ዝዘውር ዘሎ። ስለዚ ቱሪዝም ክገብር ከሎ ሰብ ከምዚ ኢንጆይመንት ጥራይ ኣይኮነን፣ ነቲ ቁጠባ ዓቢ ኣበርክቶ እዩ ዘለዎ። That's why ኣብ ቱሪዝም ዘተኮረ በዓል ሩዋንዳ ቪዛ ፍሪ ዝብሉ ዘለዉ ንሰብ ሓልዮም ኣይኮኑን። ሰብ ክመፆም ዶላራት ካብ ኤውሮጳን ካብ ኣሜሪካን ሒዝና ኣብኡ ከነራግፎም። እዞም ጎረቤትና ብዙሕ መክሰብ እዮም ካባና ረኪቦም ነይሮም፣ ግን ብኡ እውን ክብሪ ኣይሃቡናን። ስደተኛታት ኢኹም ደብለ ብላብላ ይብሉ ኣለዉ። እቲ መንግስቲ ድማ ፍሉይ ካምፔይንስ፣ ፍሉይ ሓገዛት፣ ፍሉይ ፕሮሞሽን ገይሩ ነቲ ህዝቢ፣ ምናልባት ወላ ኣወል ኣብታ ኢንተርቪው ናቱ ኣብቲ መልሲ ናቱ እውን ዘይፀረዩ ኣለዉ ኢልና፣ እቶም ዘይፀረና ወላ ክሳብ ንፀሪ ተፀበና፣ እቶም ፀርዮም ዘለዉ እቲ ምስቲ መንግስቲ ነዊሕ ዘበርከቱ ንሳቶም ተኣትዮም ንሳቶም ዕድላት ተተፈጢሩሎም ናቶም ኣበርክቶ እቲ ካልእ ድማ ንዖም ስዒቡ ድሕሪኦም ክገብር ይኽእል። እዚ ድማ ጎስጓስ ዘድልዮ፣ ስራሕ ዘድልዮ፣ ብዙሕ ፃዕሪ ዘድልዮ፣ ምልውዋጥ ናይ ፖሊሲ ዘድልዮ፣ ግሉፅነት ዘድልዮ ስለዝኾነ እዚ እንተዝግበር እቲ ሕብረተሰብ ብዙሕ መክሰብ ምረኸበ እናበልኩ ናይ ሎሚ ኣርእስቲ ኣብዚ ክውድየ። ፕሊስ ከም ወትሩ ላይክ ግበሩ፣ ሰፖርት ግበሩ፣ ሼር ግበሩ፣ ኣባላት ናይዚ ቻነል ኩኑ እናበልኩ ናይ ሎሚ ኣርእስቲ ኣብዚ ክውድየ። ከም ወትሩ ንዓና ዝሕግዝ እየ ዝገብር ኣተባብዑ እናበልኩ ደሓን ኩኑ እብለኩም። ምዝያ ክገድፈኩም። ነፍሲ ወከፍ ወላዲ ንደቁ ክምህሮ ዘለዎ ኣገዳሲ ማዕዳ፣ መጀመርያ ነቲ መቑሽሽ ናቶም ኣክንዲ ናይኪ ጫማ ወይ ኣይፎን ቴሌፎን ክገዝኡ ዝፍትኑ ናይ ናይኪ ብርኪ ወይ ናይ ኣፕል ብርኪ ንክገዝኡ ብመንገዲ ስቶክ ማርኬት ክምህሮም ኣለና። ምክንያቱ እቲ ሓደ ዝኣርግ እቲ ሓደ ግን ንሓዋሩ ዝዓቢ ስለ ዝኾነ። ካልኣይ ኣብ ትርፊ ግዜኦም ኣክንዲ ቲቪ ወይ ጌም ዝፃወቱ ሓድሽ ትምህርቲ ንክመሃሩ ክምዕብሉን ክንዕድሞም ኣለና። ኣርኣያ ክንኮኖም ኣለና። ሳልሳይ ድማ ፅባሕ ንግሆ ኣብ ኣፍሪካ ኣብ ዓድና ክንገብሮ ንኽእል ገዛ ድዩ ቢዝነስ ድዩ ምሳና ኮይኖም ኣብቲ ቢዝነስ ተሳተፍትን ተኻፈልትን ክኾኑ ምዃኖም ነእምኖም። ኩሉ ግዜ ድማ ንምሃሮም። ነዚ እንተርኢናዮም ንምሉእ ህይወቶም ክቕፅልዎ እዮም። ነዚ ክሕግዝ ዝኽእል ፕሮግራማት ኣለና፣ ተጠቐሙሉ ይብለኩም። ልበይ ዝምነዮ ሕልመይ ድህንተዮ በልትኪ ማዕሪግኪ ብዓይነይ ክርዮ ጥዑም ከስምዓኒ ጎይታይ ለሚነዮ ዓደይ ኣብ ደመያ ኢለነ።